ኣለና እሞ ጎይታ ስምካ ንባርኾ ኣለና። ብምሕረትካ፣ ብረድኤትካ፣ ብሰናይነትካ ደው ኢልና ኣለና እሞ ጎይታ ስምካ ንባርኾ ኣለና። ሃሌሉያ። ሃሌሉያ፣ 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 ሃሌሉያ። ሓድሽ ሰብ ገይሩኒ የሱሰይ፣ ታሪኸይ ለዊጥዎ። ሓድሽ ሰብ ገይሩኒ የሱሰይ፣ ታሪኸይ ለዊጥዎ። ሓድሽ ሰብ ገይሩኒ የሱሰይ፣ ታሪኸይ ለዊጥዎ። ሃሌሉያ። ታሪኽና ዝለወጠ ኣምላኽ ስሙ ይባረኽ። ታሪኽና ዝለወጠ ኣምላኽ ስሙ ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። እንደገና ሕጂ እውን ለውጠና ንበሎ። ሃሌሉያ። እንደገና ንኽብርኻ ለውጠና እስኪ ንበሎ። ሃሌሉያ። ከምቲ ትደልዮ ንስኻ ክንከውንሲ ታሪኽና ለውጦ ጎይታ። ልብና ኣጽርዮ ጎይታ። ብደምካ ኣጽርየና ጎይታ። ሃሌሉያ፣ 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 ሃሌሉያ። መንፈስ ቅዱስ። ሃሌሉያ፣ ሃሌሉያ። ኣንጽሃና ጎይታ። ሃሌሉያ። በቲ ክቡር ደምካ ኣጽርየና ጎይታ። ሃሌሉያ። ልብናን ልብኻን እግዚኣብሔር ኣምላኸይ። ሃሌሉያ። ጉዳይካ ምስ ልብና እሞ እግዚኣብሔር ኣምላኸይ ልብና ኣጽርዮ ጎይታ። ጉዳይካ ምስ ልብና እሞ ጎይታ ልብና ኣጽርዮ ጎይታ። ጽሩይ ልቢ ክህልወና ጎይታ ብሽም የሱስ ናባኻ ነቕርብ ኣለና ጎይታ። ሃሌሉያ። ልብና ህላውነትካ ክናፍቕ እግዚኣብሔር፣ ልብና መንፈስካ ክናፍቕ ጎይታ፣ ናባኻ ነቕርብ ኣለና ጎይታዬ። ሃሌሉያ፣ ሃሌሉያ፣ ሃሌሉያ። የሱስ። ሃሌሉያ። ሃሌሉያ። ስለ ፍቕርኻ ንባርኸካ ጎይታ። ስለ ፍቕርኻ ንባርኸካ። ስለ ጉስነትካ ነመስግነካ። ስለ ኩሉ ነመስግነካ፣ ንባርኸካ ኣለና። ስምካ ልዕል ልዕል ነብሎ ኣለና። ኣብ ህይወትና ብዙሕ ነገር ጌርካ ኢኻ እሞ ጎይታ ንባርኻ ኣለና። ጎይታ ሕጂ እውን ደው ኢልና ዘለና ካብ ምሕረትካ፣ ሳላ ጉስነትካ፣ ዘይትድቅስ ኣምላኽና ንባርኸካ ኣለና። ሃሌሉያ። ሃሌሉያ። ምሕረትካ ኣይውዳእን እሞ ነመስግነካ ኣለና። ምሕረትካ ጸጽባሕ ሓድሽ እሞ እግዚኣብሔር ኣምላኸይ ብምሕረትካ ደው ክተብለና ጎይታዬ። ክትረድኣና ብሽም የሱስ ንጽሊ ኣለና ጎይታ። ሃሌሉያ፣ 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 ሃሌሉያ። የሱስ፣ ሃሌሉያ፣ ሃሌሉያ። ሓለፋ ኣሎ ካብ ህይወትና እሞ ጎይታ ንባርኸካ። ሓለፋ ኣሎ ካብ ህይወትና እሞ ነመስግነካ ጎይታ። ሃሌሉያ። ጾርና ናባኻ ንድርብዮ ጎይታ። ጾርኩም ናባይ ኣራግፉ እሞ ኣነ ድማ ከዕርፈኩም እየ ዝበልካ እግዚኣብሔር። ጾርና ትስከም ኣምላኽ ስምካ ይባረኽ። ሕጂ እውን ጾርና ናባኻ ንድርብዮ። ናይ ጽባሕና ትፈልጥ ኣምላኽ ጾርና ናባኻ ንድርብዮ ኣለና። ከም ትረድኣና ኣሚንና፣ ጽቡቕ ነገር ከም ዘሎ ኣሚንና፣ ሰናይ ነገር ከም ዘሎ ኣሚንና ጾርና ናባኻ ንድርብዮ ኣለና ጎይታ። ናይ ህይወትና ትርጉም ንስኻ ኢኻ። ሕጂ እውን ህይወትና ኣዝዩ ክጽብቕ ንስኻ ዓብዪ ስለ ዝኾንካ፣ ንስኻ ከኣሊ ኩሉ ኢኻ እሞ እግዚኣብሔር፣ ንህይወትና ሕጂ እውን ክተጸብቖ እሙንን ጻድቕን ኢኻ እሞ ነመስግነካ ኣለና። ከኣሊ ኢኻ እግዚኣብሔር፣ ነመስግነካ ኣለና። ኣምላኽና ኩሉ ዝከኣለካ ኣምላኽ፣ ዝነበርካን ዘለኻን ትመጽእን እግዚኣብሔር፣ ህይወትና ክጽብቕ ንልምነካ ኣለና ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ጎይታ፣ ሕጂ ድማ ህላውነትካ ንናፍቖ ኣለና ጎይታ። ሕጂ እውን ህላውነትካ፣ እቲ ሰብ ዝገበረና ህላውነትካ ጎይታየ፣ ሕጂ እውን ንደልዮ ኣለና። ሕጂ እውን ንናፍቖ ኣለና ጎይታ። ህልውናኻ ኣብ ህይወትና ኣገዳሲ እዩ ጎይታ። ህልውናኻ ንናፍቖ ኣለና። ሃሌሉያ። እቲ ኣብ ጸጽባሕ ደው ዘብለና ህልውናኻ፣ ኩሉ ግዜ ኣብ ጎንና ዝኸውን ህልውናኻ ጎይታየ፣ ሕጂ እውን ንደልዮ ኣለና። ጎይታ፣ ሕጂ እውን ንጸምኣካ ኣለና። ጎይታ፣ ሕጂ እውን ንቐርበካ ኣለና። ሃሌሉያ፣ ሃሌሉያ። የሱስ፣ የሱስ፣ ብኹልንትናኻ ኣብዚ ቤት እዚ ክትመላለስ ጎይታ ንደልየካ ኣለና መንፈስ ቅዱስ። ብኹልንትናኻ ጎይታ፣ ሕጂ እውን እግዚኣብሔረይ ንዝደልዩኻ እሙን ኢኻ፣ ንዝደለዩኻ ቀረባ ኢኻ እሞ እግዚኣብሔር፣ ሕጂ እውን ንዝደልዩኻ ሰናይ ነገር ክትገብር ኢኻ እሞ ነመስግነካ ኣለና ጎይታ። ሃሌሉያ። የሱስ። ሃሌሉያ። የሱስ፣ ሃሌሉያ። መንፈሳዊ ኣዒንትና ጎይታ ክኽፈት፣ ካብ ህልውናኻ ዝተላዕለ እግዚኣብሔር፣ መንፈሳዊ ኣዒንትና ክኽፈት፣ ንድምፅኻ ሃረር ክንብሎ ጎይታ፣ ህልውናኻ የድልየና ኣሎ እሞ ጎይታ፣ ህልውናኻ ኣብዚ ቤት እዚ ክዓርፍ ጎይታ ብሽም የሱስ። እቲ ዘይጽገብ ዘይምኖ ህልውናኻ። ሃሌሉያ፣ ሃሌሉያ፣ የሱስ። ሃሌሉያ፣ ሃሌሉያ። ኣይንኽእልን ብዘይ ህልውናኻ ጎይታ። ኣይንኽእሎን ኢና ጎይታ። ኣይኮነልናን እዩ። ሃሌሉያ። ንስኻ ኣብ ዘይብሉ ኣይንኽእሎን ኢና። ንስኻ ኣብ ዘይብሉ ኣይጽብቐልናን እዩ። ንስኻ ኣብ ዘለዎ እዩ ኩሉ ጽቡቕ ዝኸውን። ንስኻ ኣብ ዘለዎ እዩ ኩሉ ሰናይ ዝኸውን። ንስኻ ኣብ ዘለዎ እዩ ዓወት ዝኸውን። ጎይታ፣ ህልውናኻ ንደልዮ ኣለና ሕጂ እውን እግዚኣብሔር። ሃሌሉያ። ኣብ ህልውናኻ ጠሊቕና ምጉዓዝ ክኾነልና ጎይታ ይርድኣና። ኩሉ ግዜ ኣብ መገድና ህልውናኻ ክናፍቖ ርድኣና እግዚኣብሔር። ብመንፈስካ ክንጓዓዝ ርድኣና እግዚኣብሔር። ሃሌሉያ። ኩሉ ግዜ ኣብ ጎንና ከም ዘለኻ ክርድኣና ጎይታ ርድኣና። ኩሉ ግዜ ኣብ ጥቓና ከም ዘለኻ ክንፈልጥ እግዚኣብሔር። ሃሌሉያ። ሃሌሉያ የሱስ። ከመይ ገይረ ክኽእሎ ካብ ህላውነትካ ወፂአ? ከመይ ገይረ ክነብር ካብ ህላውነትካ ወፂአ? ከመይ ገይረ ክኽእሎ ካብ ህላውነትካ ወፂአ? ከመይ ገይረ ክነብር ካብ ህላውነትካ ወፂአ? ምሳኻ ጥዒሙኒ ምሳኻ ይሕሸኒ፣ ምሳኻ ጥዒሙኒ፣ ምሳኻ ይሕሸኒ። ኩሉ እንተ ዘየሎ የሱስ ኣሎ፣ ኩሉ እንተ ዘየሎ የሱስ ኣሎ፣ ኩሉ እንተ ዘየለ የሱስ ኣሎ፣ ኩሉ እንተ ዘየለ የሱስ ኣሎ። ናይ ህይወተይ ኣመሓዳሪ ኢየሱስ፣ ናይ ትንፋሰይ ተቖጻጻሪ ኢየሱስ፣ ኩሉ እንተ ዘየሎ የሱስ ኣሎ፣ ኩሉ እንተ ዘየሎ የሱስ ኣሎ፣ ኩሉ እንተ ዘየለ የሱስ ኣሎ፣ ኩሉ እንተ ዘየሎ የሱስ ኣሎ። ሃሌሉያ። የሱስ ኣብ ጎንናን ኣብ ጥቓኻን ኣለኻ እሞ ነመስግነካ። ምሳኻ ከም ዘለና፣ ንስኻ ምሳና ኣብ ጥቓና ከም ዘለኻ ክንፈልጥ እግዚኣብሔር ምሕረትካ ኣብዝሓልና። ጉስነትካ ኣይፈለየና ጎይታ። ምሳና ከም ዘለኻ ክንፈልጥ እግዚኣብሔር፣ ምሳና ከም ዘለኻ ምእንቲ ክንፈልጥሲ ልብና ናብ ቃልካ ክንብርከኽ ርድኣና እግዚኣብሔር። ሃሌሉያ። ናብቲ ህይወት ምስ ትርፉ ዘለዎ ቃልካ። ሃሌሉያ እግዚኣብሔር። ሃሌሉያ። ንእስነትና ኣብ ጸጽባሕ ተጸብቕ ኣምላኽ ነመስግነካ ኣለና። ኣብ ዝኸድናዮ ክንዕወት ዝገብር እግዚኣብሔር ስምካ ይባረኽ። ሃሌሉያ። ሕጂ እውን ዓወት ክኾነልና እግዚኣብሔር፣ ሕጂ እውን ዓወት ክኾነልና እዩ። ንዓኻ ሒዝና ዓወት ክኾነልና እዩ እሞ እግዚኣብሔር፣ ከይኮነ ከሎ ነመስግነካ ኣለና። ከይኮነ ከሎ ንባርኸካ ኣለና። ሃሌሉያ፣ ሃሌሉያ። ኢየሱስ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ፣ ሃሌሉያ፣ ሃሌሉያ። ኦ፣ ሃሌሉያ፣ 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 ሃሌሉያ። ስምካ ይግነን ኣብዚ ቤት እግዚኣብሔር፣ ስምካ ይግነን። ሃሌሉያ። እቲ ጥዑም ስምካ ይግነን ኣብዚ ቤት። ሃሌሉያ። ኩሉ ጸርዩ ስምካ ጥራይ ይግነን። ሃሌሉያ። ኣየራት ኩሉ ብሽም የሱስ ጸጥ ኢሉ ስምካ ግን ይግነን ኣብዚ ቤት። እቲ ሰማይን ምድርን ዝፈጠረ ስምካ። ሃሌሉያ። ኢየሱስ፣ ሃሌሉያ። ኦ ኢየሱስ፣ ሃሌሉያ። ኢየሱስ፣ ጠልቄ መሄድ እፈልጋለሁ፣ የኔ እርካታ ያንተ ክብር ነው። ላይ ላዩ መሄድ ይቅርብኝና ይስጠም ህይወቴ በህልውና፣ ይስጠም ህይወቴ በህልውና። ጠልቄ መሄድ እፈልጋለሁ፣ የኔ እርካታ ያንተ ክብር ነው። ላይ ላዩ መሄድ ይቅርብኝና ይስጠም ህይወቴ በህልውና፣ ይስጠም ህይወቴ በህልውና። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ ሙላኝ ተቆጣጠረኝ፣ ሌላ ህይወት አይኖርም ሙላኝ ተቆጣጠረኝ። ሌላ ህይወት አይኖርም ሙላኝ ተቆጣጠረኝ። ሌላ ህይወት አይኖርም ሙላኝ ተቆጣጠረኝ። ሌላ ህይወት አይኖርም። ጠልቄ መሄድ እፈልጋለሁ፣ የኔ እርካታ ያንተ ክብር ነው። ላይ ላዩ መሄድ ይቅረብኝና ይስጠም ህይወቴ በህልውና፣ ይስጠም ህይወቴ በህልውና። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ ሙላኝ ተቆጣጠረኝ። ሌላ ህይወት አይኖርም ሙላኝ ተቆጣጠረኝ። ሌላ ህይወት አይኖርም ሙላኝ ተቆጣጠረኝ። ሌላ ህይወት አይኖርም ሙላኝ ተቆጣጠረኝ። ሌላ ህይወት አይኖርም። ሃሌሉያ፣ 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 ኢየሱስ። ኦ ሃሌሉያ። ንዓኻ ምፍላጠይ ዕድለኛ እየ እስኪ ኢልና እስኪ ነመስግኖ። ሃሌሉያ። ንዓኻ ምፍላጠይ ዕድለኛ እየ። ሃሌሉያ። ንስኻ ናተይ ምዃንካ ዕድለኛ እየ። ሃሌሉያ። መንፈስ ቅዱስ ንስኻ ኣቦይ ስለ ዝኾንካ፣ ሃሌሉያ። ስለዚ ኩሉ ግዜ ባህ ክብለና ኣለዎ ኣሕዋተይ። ሃሌሉያ። ንሱ ኣቦ ስለ ዝኾነና፣ ሃሌሉያ። መንፈስ ቅዱስ፣ ሃሌሉያ፣ እቲ ኩሉ ዝኽእል፣ እቲ ሰማይን ምድርን ዝፈጠረ ኣምላኽ፣ እቲ ዘሎን ዝነበረን ዝመጽእን ኣቦ ስለ ዝኾነና፣ ሃሌሉያ። ሃሌሉያ፣ ሃሌሉያ፣ ኢየሱስ፣ ሃሌሉያ፣ ሃሌሉያ። ብኣኻ ሕጎስ ምላኸይ ምዃንካ፣ ባህ ብለኒ ርስተይ ምዃንካ፣ ተሓጒሰ ክዝምር እየ፣ ዝምክሓሉ ኣቦ ረኺበየ፣ ረኺበየ። ብኣኻ ሕጎስ ምላኸይ ምዃንካ፣ ባህ ብለኒ ርስተይ ምዃንካ፣ ተሓጒሰ ክዝምር እየ፣ ዝምክሓሉ ኣቦ ረኺበየ፣ ኣነ ረኺበየ። ብኣኻ ሕጎስ ምላኸይ ምዃንካ፣ ባህ ብለኒ ርስተይ ምዃንካ፣ ተሓጒሰ ክዝምር እየ፣ ዝምክሓሉ ኣቦ ረኺበየ፣ ኣነ ረኺበየ። ሃሌሉያ። ኩሉ ግዜስ በዚ ባህ ክብለና ኣለዎ። ስሙ ይባረኽ። ጎይታ ክነመስግኖ እዩ ዝደሊ። ሃሌሉያ። ድሌትኩም ዘበለሲ ኢሉ። ሃሌሉያ። ምስናይ ምስጋና ኣባይ ይፈለጥ እምበር ብገለ እኳ ኣይትጨነቑ። እግዚኣብሔር ክንጭነቕ ኣይደልን እዩ። ሃሌሉያ። ኩሉ ግዜ ብእግዚኣብሔር ባህ ክብለና። ሃሌሉያ። ብጎይታ ተሓጎሱ፣ ደጊመ ተሓጎሱ እብል ኣለኹ ከም ዝበለ ሃዋርያ ጳውሎስ። ሃሌሉያ። ብጎይታ ኩሉ ግዜ ባህ ክብለና ኣለዎ። ሃሌሉያ። ኩሉ ግዜ ክንሕጎስ። ሃሌሉያ። ብኡ ምድሓን ስለ ዝረኸብና። ሃሌሉያ። ብኡ ስለ ዝቐረብና። ሃሌሉያ። ኢየሱስ ስምካ ይባረኽ። ሃሌሉያ፣ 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 ኢየሱስ። ሃሌሉያ፣ ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ሓለፋ ዘለዎ ስም ስለ ዝረኸብና ጎይታ ንባረኸካ ኣለና። እቲ ዝበለጸ መጸግዒ ንስኻ ኢኻ እሞ እግዚኣብሔር ንባረኸካ ኣለና። ሃሌሉያ፣ ሃሌሉያ፣ ሃሌሉያ። ካብ ብዙሕ ዝጸርካና ኣምላኽ፣ ካብ ብዙሕ ዝኸለልካና ኣምላኽ፣ ስምካ ይባረኽ፣ ስምካ ይባረኽ። ሃሌሉያ፣ ስምካ ይመስገን። ሃሌሉያ። ኦ፣ ሃሌሉያ፣ ሃሌሉያ፣ የሱስ። እስከ ሕጂ ኸዓ ሃሌሉያ፣ እስኪ ጸግኡ ክበዝሓልና እስኪ ንጸሊ። ሃሌሉያ፣ ጸግኡ ክበዝሓልና። ሃሌሉያ፣ እቲ ኩሉ ዘኽእል ጸግኡ። ሃሌሉያ፣ እቲ ኩሉ ዘኽእል ሓይሉ። ሃሌሉያ፣ በቲ ሓይሊ ዝህበንስ ንኹሉ ይኽእሎ ኢሉ። ሃሌሉያ፣ ሃሌሉያ። ሓይልኻ ሃበና ጎይታ። ጸጋኻ ኣብ ጸጸባሕ ይብዝሓልና እግዚኣብሔር። ነቲ ዘይከኣል ክንክእሎ፣ ነቲ ዘይስገር ዝመስል ክንሰግሮ። ሃሌሉያ እግዚኣብሔር። ሃሌሉያ፣ ሃሌሉያ። ጸጋኻ ዘይክእሎ ነገር እሞ የለን እሞ እግዚኣብሔር። ሃሌሉያ። ጸጋኻ ሃበና መንፈስ ቅዱስ። ጸጋኻ ሃበና እግዚኣብሔር። ሃሌሉያ። ኦ፣ የሱስ፣ የሱስ። ሃሌሉያ፣ ሃሌሉያ። የሱስ፣ ስምካ ይባረኽ፣ ስምካ ይባረኽ። ሃሌሉያ። ልዑል ናይ ልዑላት ኢኻ እሞ ስምካ ይባረኽ። ንጉስ ናይ ነገስታት ኢኻ እሞ እግዚኣብሔር ስምካ ይባረኽ። ኤልሻዳይ ኢኻ እሞ ስምካ ይባረኽ። የሱስ፣ ሃሌሉያ፣ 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 የሱስ። የሱስ፣ ትብዓትካ ሃበና ጎይታ። ትብዓትካ ኣብዝሓልና እግዚኣብሔር። ሃሌሉያ። ትብዓትካ ንደሊ ኣለና፣ ትብዓትካ ኣብዝሓልና እግዚኣብሔር። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። የሱስ፣ ሃሌሉያ። የሱስ። ሕጂ እውን ይግነን ስምካ እግዚኣብሔር። ሕጂ እውን ይግነን ህልውናኻ እግዚኣብሔር። ሕጂ እውን ይግነን መንፈስካ ኣብ ነፍሲ ወከፍና እግዚኣብሔር። ሃሌሉያ። ሕጂ እውን እቲ ጥዑም መንፈስካ ለቢስና ክንወፅእ ካብዚ ቤት እግዚኣብሔር። ሕጂ እውን ይግነን ህልውናኻ። ሃሌሉያ። እቲ ዘይጽገብ ዘይምኖ ህልውናኻ። ሃሌሉያ። የሱስ። ሃሌሉያ። ናይ ተኣምራት ኣምላኽ እግዚኣብሔር፣ ናይ ተኣምራት ኣምላኽ እግዚኣብሔር፣ ሕጂ እውን ተኣምር ስለ ትገብር፣ ሃሌሉያ፣ ስምካ ይባረኽ፣ ስምካ ይባረኽ። ሕጂ እውን ጽቡቕ ስለ ዝኸውን ኣብዚ ቤት እዚ እግዚኣብሔር ስምካ ይባረኽ። ሃሌሉያ። ሕጂ እውን ዕረፍቲ ስለ ዝኸውን ጎይታ ስምካ ይባረኽ። ሕጂ እውን ኣዒንትና ስለ ዝኽፈት ጎይታ ስምካ ይባረኽ። ሕጂ እውን ልብና ስለ ዝጸሪ ስምካ ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ኣምላኽና ሰናይ ኢኻ። ሃሌሉያ። ሃሌሉያ፣ ሃሌሉያ። የሱስ ስምካ፣ ስምካ የሱሰይ፣ ስምካ ክጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ስምካ፣ ስምካ የሱሰይ፣ ስምካ ክጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ስምካ፣ ስምካ የሱሰይ፣ ስምካ ክጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ሃሌሉያ። ስምካ ጥዑም እዩ እግዚኣብሔር። ሃሌሉያ። ስምካ ጥዑም እዩ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ኦ፣ ሃሌሉያ። የሱስ፣ ከማኻ ዝበለ ኣምላኽ የለን። ብኹለንትናኻ ምሉእ ዝኾንካ እግዚኣብሔር፣ ብኹለንትናኻ ምቁር ዝኾንካ እግዚኣብሔር፣ ብኹለንትናኻ ጥዑም ዝኾንካ እግዚኣብሔር። ሃሌሉያ። ጥዑም ኢኻ ኣይትጽገብን። ሃሌሉያ። የሱስ፣ ሃሌሉያ። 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 እቲ ጥዑም ሽታኻ ሎሚ ሸቲትናዮ ክንወፅእ ጎይታ። እቲ ጥዑም ዝኾነ ድምፅኻ ሰሚዕናዮ ክንወፅእ ሎሚ ርድኣና እግዚኣብሔር። ሃሌሉያ። ሃሌሉያ። የሱስ። ሃሌሉያ፣ ሃሌሉያ፣ ሃሌሉያ። ስምካ ይባረክ፣ ኦ ስምካ ይባረክ የሱስ። ሃሌሉያ፣ ሃሌሉያ። ሕጂ እውን እግዚኣብሔር ነዚ ዝቕጽል ፕሮግራማትና፣ ሃሌሉያ፣ ንስኻ መንፈስካ ክትድግፈና እግዚኣብሔር ብሽም የሱስ ጸሊ ኣለኹ። ንኹሎም ዘገልግሉ እግዚኣብሔር መንፈስካ ክተዕጥቖም፣ ሓይልኻ ክተብዝሓሎም እግዚኣብሔር ብሽም የሱስ ጸሊ ኣለኹ። ሕጂ ድማ ኣምልኾና ክንቅጽል ኢና። ምስ ሜሪ ሓውና ኮይና ተባረኹ። ሃሌሉያ። ካብቲ ዝጸንሓና ናይ ጸሎት መንፈስ ከየወጻና፣ ሃሌሉያ፣ ሓደ ነገር ክንብል ባህ ህብለኒ ሕጂ። ሃሌሉያ። ከምቲ ከጸልየልና ንጸንሐ፣ እግዚኣብሔር ካብ ህላውነትካ ወጽኤስ፣ ሃሌሉያ፣ ክነብር ኣይደልን ክንብሎ ኢና። ሃሌሉያ። ሃሌሉያ። ከመይ ገይረ ክኽእሎ ካብ ህላውነትካ ወጽኤ? ከመይ ገይረ ክነብር ካብ ህላውነትካ ወጽኤ? ከመይ ገይረ ክኽእሎ ካብ ህላውነትካ ወጽኤ? ከመይ ገይረ ክነብር ካብ ህላውነትካ ወጽኤ? ምሳኻ እንተበርታዕኩ፣ ምሳኻ ተደኸምኩ፣ ምሳኻ ጥዒሙኒ፣ ምሳኻ ሓሲሙኒ፣ ኩሉ እንተ ዘየሎ የሱስ ኣሎ፣ ኩሉ እንተ ዘየሎ የሱስ ኣሎ። ንእግዚኣብሔር ነመስግኖ ኩሉ ግዜ ስለ ህልውንኡ ጥራይ እዩ። ሃሌሉያ። በቲ እንረኽቦ ኣብ ምድሪ ዘይኮነስ፣ ነገር ግን በቲ ዝሃበና ዘለኣለማዊ ዕረፍቲ። ሃሌሉያ። ኣብዚ ምድሪ እዚ ብዙሕ ነገር ክህሉ ይኽእል እዩ። ነገር ግን እንጥምቶ እቲ ናይ መወዳእታ እግዚኣብሔር ንዓና ኣዳልይዎ ዘሎ ነገር እዩ። ሃሌሉያ። ንዕኡ እናጠመትና ጥራይ፣ ስለ ምድሓንና ጥራይ ከነመስግኖ ግባእ እዩ። ሃሌሉያ። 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 ስለ ምድሓንና ጥራይ በቃ ተመስገን ክንብሎ ግባእ እዩ። ብዙሕ ነገር ኣብ ዙርያና ዘሎ ኩነታት እናረኣና ኢና ነመስግን። እሱ ክመልእ ከሎ ነመስግኖ፣ ነገራት ዝልቕ ኢሉ ወይ ጉድል እንተኢሉ ግን ከም ሰብና ናብ ምምራር ንኣቱ። እዚ ግን መምዘኒ ህላውነት ናይ እግዚኣብሔር ኣይኮነን። መምዘኒ ህላውነት ናይ እግዚኣብሔር እቲ ኣብ ውሽጥና ዝሓተመ መንፈሱ እዩ። ሃሌሉያ። እቲ ብደሙ ዝሃበና ዘለኣለማዊ ምድሓን እዩ እግዚኣብሔር። ሃሌሉያ። ስለዚ ነገር እዚስ ኩሉ ግዜ ንኣምላኽ ተመስገን ክንብሎ ግባእ እዩ እግዚኣብሔር። ሃሌሉያ። ሃሌሉያ። ሕጂ ድማ ስለ ዕቤቱ ክንዝምር ኢና። ዕቤትካ ኣይብጻሕን እዩ፣ ኣይምርመርን እዩ፣ ኣይምዘንን እዩ ክንብሎ ኢና። ሃሌሉያ። ነቲ ዘይብጻሕ ዕቤቱ እናዘከርና። ሃሌሉያ። ሃሌሉያ። ክንደይ ዓቢ ኢኻ ክንብሎ ኢና። ሃሌሉያ። እግዚኣብሔር ኩሉ ግዜ ዓቢ ምዃኑ እናዘከርና ክንደይ ዓቢ ኢኻ ክንብሎ ኢና። ሃሌሉያ። ክንደይ ዓቢ ኢኻ፣ ዕቤትካ ዘይምርመር፣ ዘይምዘን፣ ዘይብጻሕ። ክንደይ ዓቢ ኢኻ፣ ዕቤትካ ዘይምርመር፣ ዘይምዘን፣ ዘይብጻሕ። እወ፣ ክንደይ ዓቢ ኢኻ። ክንደይ ዓቢ ኢኻ፣ ዕቤትካ ዘይምርመር፣ ዘይምዘን፣ ዘይብጻሕ። ክንደይ ዓቢ ኢኻ፣ ዕቤትካ ዘይምርመር፣ ዘይምዘን፣ ዘይብጻሕ። እወ፣ ዓቢ ኢኻ። ዓቢ ኢኻ፣ ዘይምርመር ትናትካ መገዲ። ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ፣ ዘይምርመር ትናትካ ጎደና። ዓቢ ኢኻ በይንኻ በዓል ዝና። ዓቢ ኢኻ፣ ዘይምርመር ትናትካ መገዲ። ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ፣ ዘይምርመር ትናትካ ጎደና። ዓቢ ኢኻ በይንኻ በዓል ዝና። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻ የለን፣ የለን እብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። እወ ኩሉ ፍጥረት፣ ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። በይንኻ፣ በይንኻ፣ ዘይብልካ መሰታ። የውርየ ዘንቱ ኣለዉ ፍጥረትካ። በይንኻ፣ በይንኻ፣ በይንኻ ምዃንካ ከም ዘይብልካ መሰታ። በይንኻ ምዃንካ ከም ዘይብልካ መሰታ። የውርየ ዘንቱ ኣለዉ ፍጥረትካ። ፍሉይ ምዃንካ ሰማይ ምድሪ ይፈልጡኻ፣ ዕቤት ድማ ይህቡኻ። ፍሉይ ምዃንካ ጸሓይ ወርሒ ይፈልጣኻ፣ ክብሪ ድማ ይህባኻ። ፍሉይ ምዃንካ ሰማይ ምድሪ ይፈልጡኻ፣ ዕቤት ድማ ይህቡኻ። ፍሉይ ምዃንካ ኣዕዋፍ ሰማይ ይፈልጣኻ፣ ድምፀን ድማ የስምዓኻ። በይንኻ፣ በይንኻ፣ በይንኻ ምዃንካ ከም ዘይብልካ መሰታ። በይንኻ ምዃንካ ከም ዘይብልካ መሰታ። የውርየ ዘንቱ ኣለዉ ፍጥረትካ። በይንኻ፣ በይንኻ፣ በይንኻ ምዃንካ ከም ዘይብልካ መሰታ። በይንኻ ምዃንካ ከም ዘይብልካ መሰታ። የውርየ ዘንቱ ኣለዉ ፍጥረትካ። ፍሉይ ምዃንካ ሰማይ ምድሪ ይፈልጡኻ፣ ዕቤት ድማ ይህቡኻ። ፍሉይ ምዃንካ ኣዕዋፍ ሰማይ ይፈልጣኻ፣ ድምፀን ድማ የስምዓኻ። ፍሉይ ምዃንካ ጸሓይ ወርሒ ይፈልጣኻ፣ ክብሪ ድማ ይህባኻ። ፍሉይ ምዃንካ ኩሉ ፍጥረት ይፈልጠካ፣ ፍግም ኢሉ ይሰግደልካ። በይንኻ፣ በይንኻ፣ በይንኻ ምዃንካ ከም ዘይብልካ መሰታ። በይንኻ ምዃንካ ከም ዘይብልካ መሰታ። የውርየ ዘንቱ ኣለዉ ፍጥረትካ። ዓቢኻ ዘይምርመር ትናትካ መገዲ፣ ዓቢኻ ብሓቂ፣ እወ ብሓቂ፣ ዓቢኻ ዘይምርመር ትናትካ ጎደና፣ ዓቢኻ በይንኻ በዓል ዝና፣ ዓቢኻ ዘይምርመር ትናትካ መገዲ፣ ዓቢኻ ብሓቂ፣ እወ ብሓቂ፣ ዓቢኻ ዘይምርመር ትናትካ ጎደና፣ ዓቢኻ በይንኻ በዓል ዝና። ጼርካኒ ኣሎኻ። ካብ መዓልቲ ንመዓልቲ ብምሕረትካ እናኸለልካ፣ ኦ፣ ደው ኢለ ኣለኹ ኣብቲ ህያው ቃልካ፣ ኦ፣ ተተኺለ ኣለኹ ኣብቲ ህያው ቃልካ። ጼርካኒ ኣሎኻ ካብ መዓልቲ ንመዓልቲ ብምሕረትካ እናኸለልካ፣ ኦ፣ ደው ኢለ ኣለኹ ኣብቲ ህያው ቃልካ፣ ኦ፣ ተተኺለ ኣለኹ ኣብቲ ህያው ቃልካ። ኣይርስዖን እቲ ምሕረትካ፣ ኣይርስዖን እቲ ፍቕርኻ፣ ኣይርስዖን፣ ኣይርስዖን ጉስነትካ፣ ኣይርስዖን፣ ኣይርስዖን እቲ ምሕረትካ፣ ኣይርስዖን፣ ኣይርስዖን እቲ ምሕረትካ፣ ኣይርስዖን እቲ ፍቕርኻ፣ ኣይርስዖን፣ ኣይርስዖን ጉስነትካ፣ ኣይርስዖን፣ ኣይርስዖን እቲ ሓልዮትካ። ከይደክም ከይሕለል ኣጆኻ እናበልካ፣ ጸልማት ኣብ ዝኾነሉ ብርሃንካ እናብራህካ፣ ንጎቦታት ሜዳ ጌርካዮ፣ ኣሳጊርካኒ ብሩኽ ጎይታ። ከምዚ ኸማኻ መን ኣሎ ንዓይ ክንዲ ኩሉ ዝኾነለይ? ከምዚ ኸማኻ መን ኣሎ ንዓይ ልዕሊ ኩሉ ዝኾነለይ? ከይደክም ከይሕለል ኣጆኻ እናበልካ፣ ጸልማት ኣብ ዝኾነሉ ብርሃንካ እናብራህካ፣ ንጎቦታት ሜዳ ጌርካዮ፣ ኣሳጊርካኒ ብሩኽ ጎይታ። ከምዚ ኸማኻ መን ኣሎ ንዓይ ክንዲ ኩሉ ዝኾነለይ? ከምዚ ኸማኻ መን ኣሎ ንዓይ ልዕሊ ኩሉ ዝኾነለይ? ኣባ ዘብል ዕጻ በጺሑኒ፣ እረ ግሩም ርእሲ በጺሑኒ። ኣየ ክንደይ ተዓዲለ፣ እግዚኣብሔር ኮንካ ርስተይ። ኣየ ክንደይ ተዓዊተ፣ እግዚኣብሔር ኮንካ ርስተይ። ኣባ ዘብል ዕጻ በጺሑኒ፣ እረ ግሩም ርእሲ በጺሑኒ። እግዚኣብሔር ኮንካ ሰብ። ኣየ ክንደይ ተዓዊተ እግዚኣብሔር ኮንካ። ኣየ ክንደይ ተዓዲለ እግዚኣብሔር ኮንካ ርስተይ። ርስትና ስለ ዝኾነ፣ ሃሌሉያ። ርስተይ ስለ ዝኾንካ ኣየ ክንደይ ተዓዲለ ንበሎ፣ ሃሌሉያ። ርስትና ምዃኑ ጥራይ እኹል እዩ። እግዚኣብሔር ይመስገን፣ ሃሌሉያ። ነገራትና ምርኣይ ዘይኮነስ፣ ነገር ግን እቲ እግዚኣብሔር ዝሃበና ትውልዲ ብምቕባልና ጥራይ ዕድለኛታት ኢና። እግዚኣብሔር ይመስገን፣ ሃሌሉያ። ኣየ ክንደይ ተዓዲለ እግዚኣብሔር ኮንካ ርስተይ። ክሳብ ሽበት ክሳብ እርግና ትስከመኒ ኣምላኸይ፣ የምልኸካየ ምሉእ ዘመነይ፣ ሓዚልካ ሓንጊርካ ከም ተሳግረኒ፣ ናብ መፈጸምታ ከም ተብጽሓኒ። እሙን ኢኻ ጀማሪ እምነተይ፣ ኣይጥርጥረካን ምሉእ ዘመነይ። እሙን ኢኻ ጀማሪ እምነተይ፣ ኣይጥርጥረካን ምሉእ ዘመነይ። ክሳብ ሽበት ክሳብ እርግና ትስከመኒ ኣምላኸይ፣ የምልኸካ ምሉእ ዘመነይ፣ ሓዚልካ ሓንጊርካ ከም ተሳግረኒ፣ ናብ መፈጸምታ ከም ተብጽሓኒ። እሙን ኢኻ ጀማሪ እምነተይ፣ ኣይጥርጥረካን ምሉእ ዘመነይ። እሙን ኢኻ ጀማሪ፣ ኣይጥርጥረካን ምሉእ ዘመነይ። እሙን ኢኻ ንበሎ። እሙን ኢኻ ጀማሪ እምነተይ፣ ኣይጥርጥረካን ምሉእ ዘመነይ። እሙን ኢኻ ጀማሪ እምነተይ፣ ምሉእ ዘመነይ። እሙን ኢኻ ኣይጥርጥረካን ምሉእ ዘመነይ። እሙን ኢኻ ኣይጥርጥረካን ምሉእ ዘመነይ። ሃሌሉያ። ንኹሉ ነገረይ ጽቡቕ ጌርካዮ፣ እንታይ ኣሎ ጎዲሉኒ ዝብሎ? ሃሌሉያ፣ ሃሌሉያ። ዝጎደለና ነገር የለን ክንብሎ ኢና። ሃሌሉያ። ኣብ ስሙ ምውካል ኩሉ ነገር ሙሉእ እዩ። እግዚኣብሔር ይመስገን። ሃሌሉያ። ንዕኡ ምርካብ ኩሉ ነገር ሙሉእ እዩ ክንብሎ ኢና። ሃሌሉያ። ንኹሉ ነገረይ ጽቡቕ ጌርካዮ ክንብሎ ኢና። ሃሌሉያ። መፈጸምታና ስለ ዘጸበቖ፣ ሃሌሉያ። መፈጸምታይ ስለ ዘጸበቕካዮ ንኹሉ ነገረይ ጽቡቕ ጌርካዮ ክንብሎ ኢና። ሃሌሉያ። ሃሌሉያ። ንኹሉ ነገረይ ጽቡቕ ጌርካዮ፣ እንታይ ኣሎ ጎዲሉኒ ዝብሎ? እንታይ ኣሎ ጎዲሉኒ ዝብሎ? ንኹሉ ነገረይ፣ ንኹሉ ነገረይ ጽቡቕ ጌርካዮ። እንታሎ ጎዲሉኒ ዝብሎ፣ እንታሎ ጎዲሉኒ ዝብሎ፣ የብለይን፣ የብለይን ዝብሎ፣ የብለይን፣ የብለይን። ምድረ በዳ ናብ ገነት ቀይርካዮ፣ ደረቕ ምድሪ ዓይኒ ማያት ኣፈልፊልካዮ። ምድረ በዳ ናብ ገነት ቀይርካዮ፣ ደረቕ ምድሪ ዓይኒ ማያት ኣፈልፊልካዮ። ትልውጦ ንኹሉ ንስኻ፣ ንህይወተይ ትገብረሉ መቐጸልታ። ትልውጦ ንኹሉ ንስኻ፣ ንህይወተይ ትገብረሉ መቐጸልታ። ቋንቋይ ለዊጥካዮ፣ ዘረባይ ቀይርካዮ፣ ምረተይ ወሲድካ፣ ምስጋና መሊካዮ። ኣድራሻይ ቀይርካዮ፣ ታሪኸይ ለዊጥካዮ፣ ውርደተይ ወሲድካ፣ ምስጋና መሊካዮ፣ ምስጋና መሊካዮ፣ ምስጋና፣ ምስጋና መሊካዮ፣ ምስጋና መሊካዮ፣ ምስጋና መሊካዮ፣ ምስጋና መሊካዮ፣ ምስጋና መሊካዮ፣ ምስጋና። ንኹሉ ነገረይ ጽቡቕ ጌርካዮ፣ እንታሎ ጎዲሉኒ ዝብሎ፣ እንታሎ ጎዲሉኒ ዝብሎ፣ የብለይን፣ የብለይን ዝብሎ፣ የብለይን፣ የብለይን ዝብሎ። ምድረ በዳ ናብ ገነት ቀይርካዮ፣ ደረቕ ምድሪ ዓይኒ ማያት ኣፈልፊልካዮ። ምድረ በዳ ናብ ገነት ቀይርካዮ፣ ደረቕ ምድሪ ዓይኒ ማያት ኣፈልፊልካዮ። ትልውጦ ንኹሉ ንስኻ፣ ንህይወተይ ትገብረሉ መቐጸልታ። ትልውጦ ንኹሉ ንስኻ፣ ንህይወተይ ትገብረሉ መቐጸልታ። ቋንቋይ ለዊጥካዮ፣ ዘረባይ ቀይርካዮ፣ ውርደተይ ወሲድካ፣ ምስጋና መሊካዮ። ኣድራሻይ ቀይርካዮ፣ ታሪኸይ ለዊጥካዮ፣ ውርደተይ ወሲድካ፣ ምስጋና መሊካዮ፣ ምስጋና መሊካዮ፣ ምስጋና መሊካዮ፣ ምስጋና መሊካዮ፣ ምስጋና፣ ምስጋና መሊካዮ፣ ምስጋና መሊካዮ፣ ምስጋና መሊካዮ፣ ምስጋና መሊካዮ። እንደገና ሰሊምካዮ ምእማነይ፣ ጻሕቲቡ ኣወቂብካዮ ኩሉ ነገረይ። እንደገና ሰሊምካዮ ንእማነይ፣ ጣዕሚ ሂቡ ኣወቂብካዮ ኩሉ ነገረይ። ከምታ ብዙሕ ማይ ዝሰተየት ኣታኽልቲ፣ ኣወቂብካዮ ለዊጥካዮ ነገራተይሲ። ከምታ ብዙሕ ማይ ዝሰተየት ኣታኽልቲ፣ ኣጸቢቕካዮ ለዊጥካዮ ነገራተይሲ። ቋንቋይ ለዊጥካዮ፣ ዘረባይ ቀይርካዮ፣ ምረተይ ወሲድካ፣ ምስጋና መሊካዮ። ኣድራሻይ ቀይርካዮ፣ ታሪኸይ ለዊጥካዮ፣ ውርደተይ ወሲድካ፣ ምስጋና፣ ምስጋና መሊካዮ፣ ምስጋና፣ ምስጋና መሊካዮ፣ ምስጋና መሊካዮ፣ ምስጋና መሊእካዮ፣ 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 ምስጋና መሊእካዮ። ጌታ ይባርኩም። ሕጂ ድማ ስለ ምድርና፣ ስለ ሃገርና ርእስና ኣሊና ክንጽሊ ኢና። ሃሌሉያ። ዘሎ ኣብ ልብና ጾር ዝኾነና ስለ ህዝብና ኩሉ ነገር ኣብ ቅድሚ እግዚኣብሔር ከነቕርቦ ኢና። ሕጂ ህላውነቱ ኣሎ ኣብዚ ቦታ እዚ። ህላውነት ኣምላኽ ዝመልኦ ቦታ እዩ እዚ። ክልተ ሰለስተ ኣብ ትእከብሉ ግዜ ኣነ ማእከልኩም ኣለኹ ኢልና እዩ። ቃል ይልወጥኒ፣ ቃል ይቅየርኒ እግዚኣብሔር። በቃ ስለ ምድርና እግዚኣብሔር ኣቦ ንጽሊ ኣለና። ዘሎ ኣብ ልብና ኣምላኽ በቃ ናይ ሰላም ናይ ዕረፍቲ ግዜ ክመጽእ ኣብ ህዝብና እግዚኣብሔር ኣቦ፣ ናይ ዕረፍቲ ግዜ ክመጽእ እግዚኣብሔር ኣቦ ንጽሊ ኣለና። ሃሌሉያ። እግዚኣብሔር ኣቦ ሓድሽ በቃ ሪቫይቫል ኣብ ምድርና ክመጽእ፣ ሓድሽ ምግላጽ ናትካ እግዚኣብሔር ኣቦ። ሃሌሉያ። ቃልካ ዝነግሰሉ፣ ንስኻ ትነግሰሉ ዘበን ክመጽእ ኣብ ምድርና ንጽሊ ኣለና እግዚኣብሔር ኣቦ። ሃሌሉያ። ንለምኖ በቃ። ጾሩ ኾነና እዩ እዚ ነገር እዚ። ጾሩ ኾነና እዩ እግዚኣብሔር ኣቦ። ሃሌሉያ። ጾርና ከተርግፍ እግዚኣብሔር ኣቦ ናባኻ ንመጽእ ኣለና። ጾርና ንስኻ ክትወስድ እግዚኣብሔር ኣቦ፣ ከተቅልለልና ህይወት እግዚኣብሔር ኣቦ ናባኻ ንመጽእ ኣለና። ህዝብና ሒዝና ናባኻ ንቐርብ ኣለና እግዚኣብሔር ኣቦ። ጾር ህዝብና ንስኻ ከተርግፍ እግዚኣብሔር ኣቦ ንጽሊ ኣለና። ሃሌሉያ። ናይ ሰላም ኣምላኽ ንስኻ ክትነግስ ኣብ ምድርና ኣምላኸይ ንጽሊ ኣለና። ሃሌሉያ። ናይ ሰላም ኣምላኽ ኮታ ኣብ ኩሉ ዓለምና ክትነግስ እግዚኣብሔር ኣቦ ንጽሊ ኣለና። ብኹሉ ዝስማዕ ሕማቕ ወረ እግዚኣብሔር ኣቦ ከብቅዕ እግዚኣብሔር ኣቦ ንጽሊ ኣለና። ናይ ሰላም ኣምላኽ ኢኻ። እታ ናይ ሰላም ኢድካ ሓሊፋ እግዚኣብሔር ኣቦ ትዕየ። ሃሌሉያ። እግዚኣብሔር ኣቦ እዚ ትገብር እሙን ኣምላኽ ኢኻ። ሃሌሉያ። እግዚኣብሔር ኣቦ ከምኡ ድማ ናይ ወንጌል ግዜ በቃ ናይ ወንጌል ግዜ ናይ ምፍላጥ ናይ ምዕባይ እግዚኣብሔር ኣቦ ብቃልካ እግዚኣብሔር ኣቦ ብዘይ ገለ ነገር ወንጌልካ ዝስበኸሉ ግዜ ክመጽእ እግዚኣብሔር ኣቦ ንጽሊ ኣለና። በቃ እግዚኣብሔር ኣቦ ናባኻ ንቃትት ኣለና እግዚኣብሔር ኣቦ። ሃሌሉያ። በቲ ብቃልካ እግዚኣብሔር ኣቦ ህዝብኻ ክነቅሕ እግዚኣብሔር ኣቦ ብቃልካ ዝተዓጥቀ ህዝቢ ክኸውን በቃ ህዝቢ ኤርትራ እግዚኣብሔር ኣቦ ንጽሊ ኣለና። ነገራትና ኩሉ ናባኻ ነምጽኦ ኣለና በዚ ምሸት እዚ እግዚኣብሔር ኣቦ። ኣምላኽ ንስኻ እሙን ስለ ዝኾንካ ኣምላኸይ መልሲ ሕቶና እትህብ ኣምላኽ ኣብ ግዜኡ ኩሉ ሰናይ ትገብር ኣምላኽ ስለ ዝኾንካ ኸዓ ነመስግነካ ኣለና። ጸሎትና ዘይትንዕቕ እግዚኣብሔር ኣቦ፣ ጸሎትና እትምልስ ኣምላኽ፣ ኩሉ ግዜ ምሳና ዘለኻ እግዚኣብሔር ኣቦ ነመስግነካ ኣለና። ስለ ኩሉ ነገር ስምካ ይባረኽ እግዚኣብሔር ኣቦ፣ ብስም ተፍቅሮ ወድኻ የሱስ ክርስቶስ ኣሜን። እንቋዕ ብሰላምን ብደሓን ናብ ፐኒኤል ቤተክርስትያን መጻኹም። ከመይ ቀኒኹም? እሺ፣ ንመደባትና ንምልላይ፣ መደባትና ኩሉ ከም ዘለዎ እዩ ዘሎ። ሓንቲ ኣብ ናይ ሶኒ ጸሎትና ከምታ ደላታ እያ ደላ። እታ ናይ ቀዳም ከኣኒ ሕጂ ፍሉይ ነገር ኣብዚ ግዜ እዚ ናይ ጾምን ጸሎትን ግዜ ክህልወና እዩ። ኔክስት ዊክ ማለት እዩ። እዚ እውን ካብ እግዚኣብሔር እዩ ኮይኑልና። ኩላትና ብጥዕመና ክንመጽእ ኣብዚ ከነግልገል ምስ ኣሕዋት ኮይንና ናይ መንእሰያት ጥራይ ዝተባህለት ፍልይቲ ፕሮግራም እያ ዘላ። ናይ ጾምን ጸሎትን which is ካብ ጽባሕ እያ ትጅምር። ካብ ማንደይ ኣብታ ናይ ዩዥዋል ግዜና ማለት እዩ። ኤቭሪ ማንደይ ኣብታ ጸሎት ንገብረላ ኣብኣ ክንሓብር መንእሰያት ይዕድሙና ኣለዉ፣ ማሕበር ኣምላኽ ትዕድመና ኣላ። ካልእ ከኣ እታ ናይ ትዊስደይ ስጋብ ፍራይደይ ዘላ ግዜ ካብ ሰዓት 6 ስጋብ ሰዓት 8 እያ ትከውን ማለት እዩ። ሓደ ግዜ ፓስተር እንታይ ይብለና ነይሩ፣ ጾምን ጸሎትን ክኸውን ከሎ ካብ ኩሉ ነገር በቃ እግዚኣብሄር ሲ ብፍሉይ ምብጻሕ ክበጽሓና ደለና ነገር ከኣ ሒዝና ክንመጽእ፣ ምሽ ከምዚ ዩዥዋሊ መጺና ጸሊና ክንከይድ ደይኮነ፣ ሲርየስ ድኮይና ካብቲ ደለና ዲስትራክሽን ድዩ ናይ ሶሻል ሜድያ ሃማኒ ስቲል ከምታ ናይ ቸርች ሙሉእ ድነበረት ስቲል ሕጂ እውን ኣብዛ ናይ መንእሰያት ዓቢ ነገር ዓቢ ምግላጽ እግዚኣብሄር ክገብረልና፣ ናብ እግዚኣብሄር ብኩሉ ነገራትና ንቕረብ ንምጻእ። ጽብቕቲ ፕሮግራም ኣላትና ናይ ጾምን ጸሎትን ካብ ማንደይ ስጋብ ፍራይደይ ዘላ። ካብኡ ቀዳም ከኣኒ ምስ መንእሰያት ኮይንና ሓቢርና፣ ኣይ ሚን ምስ ናይ ማሕበር ኣምላኽ ካብ ዝደለዉ ኩሎም ሓቢርና ቀዳም ቀዳም ኣብታ ናይ ቀዳም ግዜና ከነገልግል ኢና፣ which is ካብ ሰዓት 5 ስጋብ 9 ደላ ፕሮግራም ማለት እዩ። እታ ናይ ሰንበት ከኣኒ ከምዚኣ ትርእይዋ ዘለኹም ፕሮግራም ኣላትና። ዳሕራይ ምስ ወዳእና ቀልጢፍኩም ኣይትኺዱ፣ ፕሮግራም ናይ ሕብረት ግዜ ኣለና ማለት እዩ። ኔክስት ሳንደይ መጺና ኸኣ ኣብኣ ንሕበር ማለት እዩ። ኣይንኺድ ቀልጢፍና። ካልእ ናይ ፐኒኤል ባይብል ኮሌጅ ዲቫይን ኢንተርኔት ትብል ትምህርቲ ኣላትና ኤቭሪ ተርስደይ ማለት እዩ፣ 5 to 9 እያ። ክትምዝገቡ ትደልዩ 20 ቅርሺ እያ እታ መመዝገቢ። ኣብ ድሕሪት ኣላ ኦምና፣ መጺና ንመዝገብ። ፍልይቲ ትምህርቲ ከኣኒ ኣብ ሓሙስ ክትወሃበና እያ። ሕጂ በቃ ናብ ፌብ ሓፍትና ናብ መንፈስ ኣምላኽ ከስግረኩም። ተባረኹ። ጎረሮይ ከይነቅጽ ምስ ማይ ኣይመጽእ ሎማዓንቲ። ከመይ ቀኒኹም? I feel like ሕጂ I'm part of this group ኮይኑ ይስምዓኒ ኣሎ። ሳልሳይ ግዜ ስለ ዝመጻኹ። ሰለስተ ስሊሲት ዝበሃል ነይሩ ሃገርና ከለና፣ ሰለስተ ተመሊእኻ that's it። That's your part, that's it። ኣምላኽ ባርኩም። Thank you so much. So happy to be here. ጎይታ ከዓ ከገልግለና እዩ ሎሚ። እታ መጀመርያ ዝመጻኹላ መዓልቲ ብዛዕባ ጸውዒትካ ምልላይ ዳርጋ ናብኡ ዘበለት እያ ነይራ። እታ ካልኣይቲ ከዓኒ ፋይት፣ ነቲ ናትካ፣ ነቲ እግዚኣብሔር ዝሃበካ ነገርሲ fight for it። ስቕ ኢልካስ ኣይትጸመሞ፣ ሰይጣን ክወስዶ ከሎ how to fight, learn to fight ገለ ዝብል ኣርእስቲ ነይሩ። ሎሚ ከዓ ሓደ ክንቃለሶ ዝግብኣና ነገር፣ ኣብ ውሽጥና ከዓ ዝነብር ጃያንት ኢና ክንዘራረብ። ኣብ መጽሓፍ ቅዱስናስ በዓል ዳዊት፣ እያሱ ተዳሪእናዮም፣ ነዞም ንጉዓት ዓሌት ዝበሃሉ እግዚኣብሔር ኣጥፍእዎም ዝበሎም፣ ሃይብሪድ ናይ ደቂ ሰባትን ናይ እቶም ደቂ ኣምላኽ ዝበሃሉን ወለዶ ዝኾኑ፣ ብጣዕሚ እኩያት ዝኾኑ ወለዶ፣ ብፍላይ ብፍላይ ከዓኒ ንእግዚኣብሔርን ንህዝቡን ከጽንቱ ጥራሕ ዝደልዩ ስለ ዝነበሩ፣ እግዚኣብሔር ነዚኣቶም ኩሎም ኣጥፍእዎም፣ ሓደ ከይተናሕሲ ኢሎም ክብሎም ከሎ ትሪኦም ማለት እዩ። Evil by nature፣ ብጣዕሚ ብርቱዓት ከም ዝነበሩ ይዛረብ ቃል ኣምላኽ። ተዋጋእቲ ሰባት ከም ዝነበሩ ይዛረብ። ፌመስ ሰባት፣ ፍሉጣት፣ ኣብ ዓለምናስ ከምዚ ገይሩ ዝበሃሉ ዝፍለጡስ ንሳቶም እዮም ነይሮም ኣብ ግዜኦም ማለት እዩ። ከምዚ ሕጂ ብግዜና ዘለዉ ፌመስ ፒፕል፣ he's a giant፣ ኣብቲ ናይ ቢዝነስ ዓለም ጃያንት እዩ ትብሎ ማለት እዩ። እንድሕር ዓብሊሉ ዝወፀ ኣፀቢቑ ዓለም ሙሉእ ዝሪኦ ሰብ ተደኣ ኮይኑ ማለት እዩ። ሕጂ ገሊኡ ሰብ ከዓ ናይ ፍልጠት፣ ናይ ፊሎሶፊ ጃያንት ክኸውን ይኽእል እዩ። ሕጂ እዞም ጃያንትስ ኣብ ዓለምና ዘለዉ ብስጋ ጥራሕ ኣይኮኑን ጃያንትስ ዘለዉ፣ ሕጂ መናፍስቲ እዮም ዘለዉ፣ ራይት? እሳቶም እቶም ጃያንት ወለዶ ከም ዝጠፍኡ ብማይ ኣይሂ most of the time ከም ዝጠፍኡ ትርኢኻ። ሓደ ሓደ በዓል ጎልያድ ገለ እቶም ዝጸንሑ ከዓ ከጥፍእዎም ከለዉ በብሓደ ከዓ ትሪኦ ማለት እዩ። ሕጂ እዞም ጃያንትስ እዚኣቶም ኣብ ህይወትና ይመጹ እዮም። ዓበይቲ ዕንቅፋት ይገብሩልና ማለት እዩ ህይወትና። ንእግዚኣብሔር ምእንቲ ከይንጥምት፣ እቲ ናቶም ቀንዲ ዌፐን ከዓ ቀዳማይ ማለት እዩ ምፍርራሕ እዩ። ቴረራይዝ ዝገብሩኻ ማለት እዩ። ከይሰጎምካ ከለኻ ትስንብድ ማለት እዩ። ሓይልኻ እንታይ እዩ ከይፈለጥካ፣ ከይተባኣስካ ከለኻ ብዘለኻዮ ወይ ንድሕሪት ተሃድም ወይ ገለ እስራኤላውያን ምስ ረኣይዎ ንጎልያድ ተጨኒቖም ይብለና። 40 መዓልቲ ከላግጸሎም ከሎ ትሪኦ ማለት እዩ። እዚኦም ጃያንትስ ስቕ ኢልካ ኣይኮንካን ትቃለሶም፣ ግን ቴክኒክስ ኣለዎም። ነዚኣቶም ክትቃለስ እንተ ደኣ ኮይንካ ካብኦም ዝዓቢ ሒዝካ ክትቃለስ ኣለካ ማለት እዩ። ኣብ ዓድና ሲ ዘራይ ዝበሃል ነይሩ ምሽ? ዝፃወት ተወፂኻ እንድሕር ደሸግረካ ካባኻ ዝዓቢ ገለ ተሎ ንዕባይካ ሓውኻ ወይ ሓፍትኻ ተላትካ you're okay። ሒዝካዮ ትኸይድ፣ ምስኡ ክትከውን ከለኻ ትትንክፈካ ሰብ የለን ማለት እዩ። ናትካ ዘራይ ይኸውን ካብኡ ስለ ዝዓቢ ወይ ካብኡ ስለ ዝሕይል ማለት እዩ፣ ስለ ዝፈርሖ። ኣብዚ ክርስትና ከዓ ከምኡ እዩ። ጎይታ ካብኦም ዝዓቢ ስለ ዝኾነ ምሽ ጸላእትኻ ሳላ ዕቤት ስልጣንካ ኣቀባጢሮም ግዝኡኻ ኢሉ። ኣቀባጢሮም እዮም ዝግዝኡ። ሳላ ዕቤት ስልጣን እዩ እምበር ፈትዮም ኣይኮኑን። ሕጂ ንሕና ከዓ ምስ ጎይታ ሳይድ ክንከውን ከለና ከይፈተው they bow down to you ማለት እዩ። ንዓኻ ሰግዱ ክመፁ እዮም። ሰንሰለት ተኣሲሮም ክመፁ ኣብ ቅድሜኻ ከም ዝሰግዱ ክገብሮም እየ ይብለካ። ኣብ ቅድሜኻ ይሰግዱ። እግዚኣብሔር ግን ምስኡ ክትህሉ ክትክእል ኣለካ ማለት እዩ። ኣብ ኩሉ ወገን ናይ ህይወትና እንተ ደኣ ርኢኹሞ ድቃለሰና ነገር ኣሎ ኩሉ ግዜ። ቅልስና ግን ምስጋን ደምን ኣይኮነን ኢልዎ። They don't have bodies። ከምዚ ንሕና ስጋን ደምን ከምኡ ስጋን ደምን ደይብሎም ፐርሶናሊቲስ ይብሎም ማለት እዩ። መናፍስቲ እዮም። መናፍስቲ ምስዚኣቶም እዩ ኩሉ ግዜ ናህና ቅልስ። ሕጂ ነዚኣቶም ኣብ ህይወትና ኣበይ ኣበይ ንሪኦም ኢና ክንርኢ፣ ከመይ ኢልና ከዓ ንምልሰሎም፣ ከመይ ኢሎም ከዓ ክሰግዱ ይኽእሉ ኣባና፣ ናባና ክመፁ ከለዉ ኢና ክንርኢ። ኢንስቴድ ኦፍ ጠጠው ኢሎም ከፈራርሑና ካብ ርሑቕ ርኢና ክንስንብድ ዘይኮነስ ከመይ ጌርና ከም ዝሰግዱ ንገብሮም፣ ርእሶም ከዓ ንቆርጾም። ሰጊዶም ኢልካ ጥራሕ ማለት ወዲእካ ኣለኻ ማለት ኣይኮነን። ጽባሕ ንግሆ ተሲእኻ ሃርመካ ክእል እዩ ማለት እዩ። ስለዚ ልክዕ ከምቲ ዳዊት ምስ ሃረሞ ምስ ኣሰነፎ ይብል፣ ብናቱ ሴፍ ገይሩ ርእሱ ቆረጾ ይብል። ርእሲ ማለት ሓይሊ ናይ ዝኾነ ነገር፣ the mastermind ማለት እዩ። The mastermind behind this work እንታይ እዩ ተዳ ኢልካ፣ ዝኾነ ብሉፅ ስራሕ ተዳ ሃልዩ ወይ እውን እከይ ዝኾነ ስራሕ ተሎ behind it መን ኣሎ ኢኻ ትሓትት። ብሉፅ ዝኾነ ገዛ እንተሎ መን እዩ ሰሪሕዎ ኢኻ ትሓትት። ስለዚ ነቲ ርእሲ ዝኾነ ቆሪፅዎ ማለት እዩ። ሓይሊ ሰይጣን ተበቲኑ ማለት እዩ። እቲ ንህዝቢ እግዚኣብሔር ዘባጩ ዝነበረ ኣነ ግን ኢልዎ ብስም እግዚኣብሔር ጎይታ ሰራዊት ንስኻ ተባጭወሉ ዘለኻ ብኡ እየ ዝመፀካ ኢልዎ ማለት እዩ። ሓይልና ተዓጢቕና ኣይኮንና ንኸዶም ዘለና፣ ሓይሊ እግዚኣብሔር ተዓጢቕና ኢና ንኸዶም። እዞም ጃያንትስ እዚኣቶም ኣብ ህይወትና ሓደ ሓደ ግዜ መዓልቲ ንመዓልቲ ትቃለሶ ነገራት ኣሎ እንዶ፣ ገሊኡ ግን ብጣዕሚ ፐርሲስተንት እዩ፣ ቀጻሊ ይኾነካ፣ ምሕላፍ ከዓ ይኣብየካ፣ ፍጹም እኽልክለካ። ጎይታ የሱስ ነዚ ከምዚ ዝበለ ጸገማት እንታይ ኢልዎ ኣሎ? ነቲ ሓያል ከይኣሰረስ ቤት ሓያል ዝብዝብዝሲ መን እዩ? ኣብ ዝኾነ ነገርካ እንድሕር ምፍታሕ ኣብዩ ስታበርን ዝኾነ ጸገም እንተሎ ሓደ ሓያል ዝበሃል ኮፍ ኢሉ ኣለዎ ማለት እዩ። ነዚ ከይኣሰርካዮ ቤቱ ክትብዝብዞ ኣይትኽእልን ኢኻ። ናትካ ምርኮ ወሲድዎ ዘሎ ኣብኡ ኣብ ቤትካ ነጊሱ ንዘሎ ክትዋግኦ ክትወስዶ ኣይትኽእልን ኢኻ። ስለዚ ቅድም ንዑ ኢኻ ትኣስር ማለት እዩ። ነቲ ሓያል ትኣስሮ እሞ ናትካ ዘበለ ትወስዶ። እሺ፣ ስለዚ ሎማዓንቲ ሓደ ካብቶም ሓያላት ዝበሃሉ ኣብ ህይወትና ብፍላይ ከዓኒ ፊት ንፊት ንዝመፀካ ትገጥመሉ ትኽእል ኢኻ። እንድሕር ደኣ ተሓቢኡ ዝመፅእ ኮይኑ ስኒኪ እንተ ደኣ ኮይኑ ግን ከይትሪኦ እውን ትኽእል ኢኻ። ሰይጣን ረቂቕ ኣሰራርሓ እዩ ዘለዎ። ስለዚ በዚ ደሓን ኣለኹ እንዳበልካ በዚ ክወግኣካ ክእል እዩ፣ በዚ ክመፅእ ክእል፣ ብዝኾነ ኤርያ ክመፀካ ክእል እዩ። ንስኻ ከይረኣኻዮ ማለት እዩ። ስኒኪ ፊት ንፊት ኣይገጥመልካን እዩ። ብፍላይ እቲ ተዋጋእ እንተ ደኣ ኮንካ ማለት እዩ። ስለዚ ነዚኣቶም ኤርያስ ናይ ህይወትና ንዓኣቶም ከነለልዮም እሞ ኣብኦም ምእንቲ ክንስዕር ኢና ክንዘራረብ ሎማዓንቲ። እሺ። ስለዚ ሎሚ ከመይ ዝበሉ ንጉዓት ዓሌት ኢና ንቃለስ ዘለና ተዳ ኢልና፣ ብዓብዩ ኣብቲ መንፈሳዊ ኣገልግሎትካ ሓደ ሓደ ግዜ ኣብኡ ቆይሞም ቦትኦም ሒዞም ትረኽቦም ማለት እዩ። ንስኻ ንኸይተገልግል ዝዋግኣካ ሓይሊ ይመጽእ። ኣፍካ ንኸይትኸፍት ይዋግኣካ። ከይትጽሊ፣ ከይትብርትዕ ይዋግኣካ። ሓደ ካብኡ እዚኢታት እዩ። ካልእ ኣብ ኣእምሮኻ ዝዋጋእ ነገር ኣሎ። ቃል ኣምላኽሲ እንታይ ይብል? ምስ ቃል እግዚኣብሔር ዝጻረር ልዕል ዝበለ ሓሳባት ይብሎ ማለት እዩ። ውግእና እዚ ምሽ፣ ውግእናስ ምስቲ እንታይ እዩ ዝብሎ? እወ፣ ክስታይ እምበር፣ እወ፣ ብርቱዕ እምበር ስጋዊ ኣይኮነን። በዚ ኸኣ ኢሉ ነቲ፣ እንታይ እየ ክብል ደልየ? ክልቲኡ ትራንስሌሽንስ እኮ ሕጂ ኩሉ ፋሕ ኣብለለይ ኣሎ። ሓንሳብ ብእንግሊሽ፣ ሓንሳብ ትግርኛ እናሓሰብና። ኤኒወይ፣ ነቲ ኣብ ኣእምሮ ዓሪዱ ዘሎ ነገር ከተፍርሶ ተኾይንካ፣ ምስኡ ልዕል ዝበለ ሓሳባት፣ ልዕል ዝበለ ነገር፣ ምስ ቃል እግዚኣብሔር ዝጻረር ነገር ተሎ፣ ብስም የሱስ ኢልካ ኣይትብትኖን ኢኻ። ሓሳብ ተሎ፣ ብሓሳባት ጥራሕ እዩ ዝፈርስ። ሓደ ሰብ ሓምሊ ሲ፣ እቲ ስጋ ምብላዕ እንድሕር ነውሪ ኮይኑ ዝረኣዮ ሃልዩ ሲ ኢሉ ምሽ ጳውሎስ፣ ነቲ ሓምሊ ዝበልዕ ሓውኻስ ካብ ተኸስሮ ንዕኡ ሓልዎ ይብለካ ማለት እዩ። ነቲ ኣብቲ ናይ በዓላት ምብዓል ንባዕሉ ንሓደ ሰብ ሓንቲ መዓልቲ ኣዝዩ ኣብሊጹ ክሪኣ ይኽእል ኸውን፣ ነቲ ሓደ ኩለን መዓልታት ሓደ እየን ኢሉ። ኣብ ርድኢት ኩላትና ንፈላለ ኢና። ገሊኡ ሰብ ግን ናይ ብሓቂ እየ ድብለኩም፣ ክሳዕ ኣብቲ ኣእምሮኡ ሲ ተኣሲሩ ትረኽቦ ማለት እዩ። ንኣብነት ሓንቲ ሓፍትስ እንታይ ኢላትኒ? ከይጸለኹ በሊዐ ኢላስ ብጣዕሚ ሰንቢዳ ማለት እዩ። ሕጂ it's okay፣ እንታይ እሞ ክሳዕ ክንድዚ ሰንቢድኪ ይብላ ማለት እዩ። ኖ ኣይፈለጥኩን፣ እንድሕር ከይጸለኹ በሊዐስ፣ ከብደይሲ ይቕረጽ እየ ኢላትኒ፣ ሓምም እየ ኢላትኒ። ኦ ማይ ጉድነስ፣ እዚ ማእሰርቲ እዩ። ማይ ክትሰትዪ ከለኻ ኩሉ ግዜ ትጽሊ ማለት ድዩ ኢለያ። ሓሲበዮ ከማን ኣይፈልጥን እየ ኢልሃኒ። ኣብዚ እዩ ኩሉ ነገር። Just say thank you። ካብኡ ዝሓለፈ ግን ክሳዕ ናብ ማእሰርቲ፣ እቲ ናይ ኣምላኽ እቲ ሰናይ ዝበሃል ነገር ብጸሎት ክትእሰር፣ that's wrong። ከይድክስ ኣብ መንገዲ ኸ እንድሕር ደኣ ኣብ ዝኾነ ሰብ ኖርማል እንኪ ሼር ግበር ኢሉ ተሂብክስ እንታይ ትገብሪ ማለት እዩ? እበልዓ ኢላትኒ። እንታይ ኮይንኪ ደይትጽልዪ ሽዑ? ማእሰርቲ እዩ። ኣብዚ ድሕር ተኣሲርካ that's it። እዚኣ ክገብራ የብለይን ኢልካ ባዕልኻ ተምጽኦ ማእሰርትታት ኣሎ። እዚ ሓሳባት ልዕል ዝበለ ኮይኑ ብስም የሱስ ኢልካ ክትሰዶ ከማን ኣይትኽእልን ኢኻ። ነዚ ሓሳብ እዚ ብሓሳብ ጥራሕ ኢኻ ከተፍርሶ ትኽእል ማለት እዩ። ሕጂ እዚኦም መንፈሳዊ ዕርድታት ገሊኦም ኣብ ኣእምሮኻ፣ ገሊኦም ኣብ ውሽጢ ኣብቲ ናይ መንፈሳዊ ጉዕዞኻ፣ ገሊኦም ኣብ ስድራኻ ዘሎ ጣኦታት ኮፍ ኢሎም ይጸንሑ፣ ክገዝኡ ይጸንሑ እሞ ንሕና ዝብል ነገር ይመጽእ። ነቕ ከተብሎ ከማን ክትደፍሮ ከማን ዘይትኽእል ጣኦት ኮይኑ ኮፍ ኢሉ ይገዝእ ማለት እዩ። ገሊኦም ግን ኣብ ውሽጢ ልብና ጥራሕ እዮም ዘለዉ። ናይ በይንና እዩ። ካብ ህዝብና ዘምጻእናዮ ኣይኮነን፣ ካብ ቤተ ክርስቲያን ዝዋግኣካ ኣይኮነን፣ ሰይጣን ዝዋግኣካ ኣይኮነን፣ ገለ ኣይኮነን። The worst enemy is yourself። እስኻ ባዕልኻ፣ ልብኻ። ልብኻ ኩሉ ግዜ ንእግዚኣብሔር እግዛእ ኣሎ እናበልካ፣ ኣብኡ ተቐሚጡ ዝጸንሕ መንፈስ ቅዱስ ክፍትሾ እንከሎ፣ ልብኻ ከርእየካ እንከሎ፣ ምሰንበድካ። ናይ ብሓቂ ኢኻ ትስንብድ። እዚ ነገር እዚ ክሳዕ ሕጅስ ምሳይ ኣሎ፣ ከመይ ኢሉ ምሕላፍ ክኽልክለኒ ትብል ማለት እዩ። ጃያንትስ ኣለዉና፣ ኣብ ልብኻ ኮፍ ኢሉ ይጸንሕ ማለት እዩ። ናብቲ ናትካ እግዚኣብሔር ዝመደበልካ ነገር፣ ናብቲ ሰናይ ናትካ ንኸይትኣቱ፣ ብሰንክኻ፣ ብሰንኪ ናትካ ኣባኻ ባዕልኻ ዘእተኻዮ መምዘኒታት ተኸልኪልካ ጠጠው ትብል ማለት እዩ። ኣብዚ ናይ መንፈሳዊ ጉዕዞ እዚ፣ ሓደ ሰብኣይ ምናልባት ትፈልጥዎ ተደኣ ኮይንኩም፣ ኤግዛምፕል ክህበኩም ሲ፣ ጆን ፖል ጃክሰን እዩ ዝበሃል። የለን ሕጂ ብህይወት። ናይ ሕልሚ ሚኒስትሪ እዩ ዘለዎ። ሕጂ ብጣዕሚ ኣብ ሓደ ካምፓኒስ ዝለዓለ ጽፍሒ ሒዙ ዝሰርሕ ዝነበረ እዩ። ሕጂ ጎይታ ካብ ብንእስነቱ እዩ ጸዊዕዎ፣ ንጎይታ ይፈልጦ እዩ። ጎይታ ካብ መጀመርታ ካብ ብንእስነቱ ተዛሪብዎ ማለት እዩ። ደሓር ኢሉ ዝሃለውለው እዩ ክኸውን ኣይክእልን ኢሉ በቃ እቲ ኣብቲ ዓለም ከዓ ስለ ዝሰለጦ በቃ ናብኡ ዘንቢሉ ማለት እዩ። ኣብ ሓንቲ ዓባይ ካምፓኒ ኣብ ዝለዓለ ጽፍሒ ሓላፊ ኮይኑ ይኣቱ ወፅእ ማኔጅ ይገብር ነገራት ገለመለ ዳወዚ ኣብኣ ሰርሕ ማለት እዩ። ደሓር ሓደ ግዜ እንታይ ገይሩ ሬድዮ ወሊዑስ፣ ናይ ክርስትያን ሬድዮ ሰምዕ ነይሩ ማለት እዩ። ኣማኒ ስለ ዝኾነ ሕጂ ኣብኡ ሓንቲ ሰበይትስ እንታይ ትብል? ኣነ ካብ እስራኤል እየ መፅአ፣ ንዓኻ ንኽረኽበካ እየ መፅአ። ሓደ ሰብ ኣለኻ፣ እግዚኣብሔር ይደልየካ ኣሎ፣ መልእኽቲ ኣለኒ ንዓኻ። ንሰለስተ መዓልቲ እየ ኣብዚኣ ዘለኹ፣ እዛረበካ ተሎ ጎይታ ደውለለይ፣ በዚ ከምዚ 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 ቴሌፎን ደውለለይ ትብል እታ ሰበይቲ ኣገልጋሊት። ሕጂ ደሓር ይሰምዓ ሙሉእ መዓልቲ ሓሊፉ። ሰከንድ ደይ መፀ። እንደገና ኣናውንስ ክትገብር ምስ ሰምዓ፣ ዋ፣ እዚ ሰብ ኣበይ ኣሎ ኢሉ ተጨኒቑ ማለት እዩ። ክጽሊ ጀሚሩ፣ ስለቲ ሰብሲ ሪስፖንድ ክገብር ኢሉስ ክጽሊ ጀሚሩ ማለት እዩ። ካልኣይ መዓልቲ ሓሊፉ ማለት እዩ። ሳልሳይ መዓልቲ እንደገና ኣናውንስ ትገብር፣ ኣነ ክምለስ እየ፣ ስለዚ ሎማዓንቲ ላስት ዕድልካ እያ፣ ተዛረበኒ፣ ጀስት ደውለለይ ትብል ማለት እዩ እታ ሰበይቲ ከዓ። ኦ ማይ ጋድ፣ እዚ ሰብ እዚ በይ ኣትዩ ኢሉ ጾምን ጸሎትን ገይሩ በቃ ክሳዕ ምስራሕ ዝስእን ስለቲ ሰብ ኢሉ እናጸለየ ጎይታ ኢልዎ፣ ንስኻ ኢኻ እቲ ሰብ ኢልዎ። ሰንቢዱ ማለት እዩ። ክኸውን ኣይክእልን እዩ። ኣነ ካብ ማራ ምስማዕሲ ድሓስቦ ዘለኹ እዚ ነገር እዚ ንዓይ ገይረ ድሓስቦ ዘለኹ ኢለ ይሓስብ ማለት እዩ። እንደገና ክሊርሊ ጎይታ ከዓ ንስኻ ኢኻ ደውል እብሎ ማለት እዩ። ጀስት ሕልንኡ ንኽቐስነሉ ክድውል እየ እሞ ኦፐሬተር ስለ ዝኾነት ከዓ ኣይተሕልፈንን እያ ነገሩ ክሳዕ ተሕልፈኒ። ብዙሕ ሰብ ከዓ ይድውል እዩ። እወ እስኻ ናይ ሕልሚ ሚኒስትሪ ኣለካ ግን እስኻ ኣይኮንካን ትብሎም። ድሓር ኢሉ ክድውል እየ እሞ ነይራ ቢዚ እያ እታ ላይን ንነገሩ ክንደየናይ ከይትቕበለኒ ግን ድሕር ጎይታ እስኻ ኮይንካ ትኽ ኢላ እታ ሰበይቲ ባዕላ ትቀበላ ብኦፐሬተርሲ ከይትሓልፍ ኢሉ ጸልዩ ማለት እዩ። ድውል መሰበላ ኣልዕል ኣቢላ ያንግ ማን ዌር ሃቭ ዩ ቢን ኢላቶ ማለት እዩ። ሰብ ስትሬት ናብኣ ሓሊፋ ማለት ባዕላ ኣልዒላቶ ሰንቢዱ ማለት እዩ። ንራኸብ ኢላቶ ሊስን ኢላቶ ጎይታ ብሚኒስትሪ በዚ ናይ ሕልሚ ሚኒስትሪ ብኡ ከተገልግል ፉል ታይም እዩ ዝፅዋዓካ ዘሎ ዘለኻዮ ግደፎ ኢላቶ ማለት እዩ። ሰንቢዱ ኖ ወይ ኣነ ከምዚ ከምዚ ሓላፊ እየ፣ ከምዚ ሓላፍነት ኣለኒ፣ I have responsibilities ፕላስ ሕልሚ እየ ክትብል ዘለኹ ሕልምስ I don't know ኣብ ሓድሽ ኪዳን ከማን ኣሎ ድዩ የለን ከማን እንድዒ ኢሉ ማለት እዩ። ድሓር ኢላቶ ሊስን ናተይ ኣነ እታ ናተይ ሓላፍነት ኣውሪደ ኣለኹ፣ ከይድኪ ተዛረቢ እየ ተባሂለ መፅየ ተዛሪበካ ኣለኹ፣ ካብዚኣ እንድሓር ንዓኻ ኢላ ገዲፋቶ ከይዳ ማለት እዩ። እሳ እታ ሰበይቲ 47 ዓመት እያ ኣብ እስራኤል ኣገልጊላ። ጎይታ እዩ ክትወፅእ ከላ ንባዕሉ ከማን ሕልሚ ሪኣ እያ ከዓ መፅያ ትዛረቦ ዘላ። ብሕልሚ ናብ ዳላስ ቴክሳስ ይመስለኒ ክትከይድ ከላ ኣብ ኤርፖርት ከይዳ ጠጠው ትብል እሞ ሓደ ሰብኣይ ትኬትን ሰልድን ይህባ። ዳሲ በቃ ንዐን ሒዛ ትኸይድ ነቲ ሰብ ከዓ ትረኽቦ። ኣብቲ ሬድዮ ሚኒስትሪ ኣብኡ ከይዳ ኣናውንስ ገይራ ከም ትረኽቦ ከም ትዛረቦ ብሕልሚ ሪኣ ከይዳ ኩላ ገይራታ ማለት እዩ። ሕልሚ ምስ ሓለመት ንግሆ ተሲኣ ክዳና ጠርኒፋ ኣብታ ኤርፖርት ጠጠው ኢላ ማለት እዩ። ኣብኣ ተረኺባ። ኣብኣ ጠጠው ምስ በለት ወላ ሓደ ሰብ ዘየለ በቃ ተተጸበየ the whole day ተጸብያ ማለት እዩ። ኣይከደትን። ደሓር ሰዓት 6 ገለ ከባቢ ምስ ኮነ ሓደ ሰብ እንዳተጠራጠረ ናብዝን ናብትን እንዳበለ መጺኡ፣ እንታይ ትገብሪ ኣብዚ ሙሉእ መዓልቲ ጠጠው ኢልኪ ኣለኺ? እንታይ ኢኺ ደሊኺ? እንታይ ክሕግዘኪ? ዕብይ ዝበለት ሰበይቲ ስለ ዝኾነት እንታይ ክሕግዘኪ ይብላ ማለት እዩ። ኣይ ኣነስ ከምዚ ከምዚ ዝበለ ሰብ ብሕልሚ ስለ ዝረኣኽዎ ከምዚ ኢሉ ክመጽእ እሞ ትኬትን ሰልድን ክህበኒ ከሎ ስለ ዝረኣኽዎስ ንዑ እየ ዝጽበዮ ዘለኹ ኢላቶ። ደሓር ኣቢሉ ማለት እዩ ኢላ ኣጉረምሪሙ ኣውፅእ ኣቢሉ እታ ትኬትን እተን ሰልድን ሂብዋ። እሱ እዩ ነይሩ። እሳ ዶ ትኸውን ኣይትኾንን እጽበ እዩ ዘሎ። እሱ ንባዕሉ ብሕልሚ ጎይታ ተዛሪቦስ ኣብኣ መጺኡ ኣሎ። እሱ እዩ ፍላይ ክገብር ዝሓሰበ። ጎይታ ግን ሰብ ክህበካ እየ ንዓኣ ሃባ ኢልዎ እዩ መጺኡ ዘሎ እሱ። He was waiting for her፣ እሳ ትኾን ተዘይኮነት ክብል ሙሉእ መዓልቲ ውዒሉ ማለት እዩ። በቃ ምስ ሃባ immediately ምስታ next flight ቆሪፃ ኣትያ ማለት እዩ። So ብድሕሪኡ ምስ ነገረቶ ሰብ እዚ፣ you know what happened? ኣብ ቤተ ክርስቲያን ከዓ ስለ ዝዓበየ፣ usually ከዓ ክርስቲያን ኣመንቲ ብዙሕ ብገንዘብ ዝሃፍተመ ገለ ብዙሕ ኣይፈልጥን እዩ ንሱ። ሕጂ ክትሰርሕ ኣለካ፣ ሰሪሕካ ክትበልዕ ኣለካ፣ ትህፍትም ከዓ ከምኡ ዓይነት ርድኢት እዩ ሒዝዎ ዘሎ ንዕኡ። ደሓር ነጊራቶ፣ he knows እኮ ጎይታ ተዛሪብዎ ነይሩ፣ እፈልጥ እዩ። ክስጉም ኣይከኣለን። ከምኣ ኢላቶ ከይዳ። በቃ ንጽባሒታ ንግሆ ሕልሚ ሓሊሙ ሓዲሩ ሽዑ ለይቲ ማለት እዩ። በቲ ሕልሚ ኣብ ኣየር ኮይኖም እሱን እቲ ካልኣዩ ሓላፊ ከኣ ኣሎ፣ ክልቲኦም ኮይኖም ኣብ ኣየር እናኸዱስ እታ ኣየርሲ ገለ ሓደጋ ኣጋጢምዋስ ትወድቕ። ደሓር ክትወድቕ ከላ ከኣ እሳቶም ክልቲኦም ጥራሕ፣ ኩሉ ሰብ ሴፍ ብዘይካ ክልቲኦም። ክልቲኦም ይወርዱ፣ ብፓራሹት ምስ ወረዱ እሱ ኣብ እቲ ሓደ ማይ፣ እቲ ሓደ ከኣ ኣብ መሬት ይወርዱ ማለት እዩ። ተሲኡ ንዓኣ ምስ ረኣየ ሎማዓንቲ ገለላ ኢሉ ከይዱ ማለት እዩ ናብቲ ስራሕ። እናኣተወ ከሎ ተመለስ ተመለስ ኣብኣ ከለኻ ኢሉ እቲ ሓደ ሓላፊ መሊስዎ ማለት እዩ። ኣብዛ እንዳ ሻሂ ክንዘራረብ ኢና ኢልዎ። ኮፍ ኢሎም what happened ኢልዎ። ከምዚ ከምዚ ዓይነት ጸገም ምስ መጸሲ እቶም shareholders ንዓይን ንዓኻን ብሌም ስለ ዝገበሩና ኩሉ እቲ ብሌም ናይዛ ካምፓኒ ናባይን ናባኻን ፕሌስድ ኮይኑ ኣሎ። ክልቴና ጥራሕ ፋየርድ ኮይንና ኣለና ኢልዎ። Fired immediately። ከይፈተወ እሺ ኢሉ ናብ ጎይታ ተኣዚዙ ማለት እዩ። ብድሕሪኡ ናብ ጎይታ መጺኡ ክጽሊ ጀሚሩ። በቃ ኢዱ ሂቡ እግዚኣብሄር ክሰርሓሉ ምስ ጀመረ ግን ብድሕሪኡ ናበይ ይኸይድ ጀሚሩ? ብሕልምን ብምትርጓምን ምስ በርትዐስ ትሬኒንግ እናሃበ ማለት እዩ። ምስኡ ዝኸዱ ዲሳይፕልስ ገይሩስ ኣበይ ይኸይድ? ናብዞም ጠንቆልቲ፣ እዞም እንታይ ዝበሃሉ፣ ክሪስታል ቦል ገይሮም ሪኦም ብኡ ብጥንቁሉ ምሽ ኣለዉ። ኣብ ፈስቲቫላት ኣብ ገለ መለ ኣለዉ፣ ጂፕሲስ ዝበሃሉ። ከምኡ ኩሉ ኣብቲ መንፈሳዊ ዓለም ንዘለዉ ነዚኣቶም ናቶም ፈስቲቫል ኣለዎ። ንሕና ከዓኒ ንትርጉም ኢና፣ ሕልምን ምትርጓምን ኣለና እሞ ትህብና ዶ ኢልዋ ተመዝጊቦም ማለት እዩ። ሕራይ ሓንቲ ሕልሚ ክሓተኩም እየ፣ እንድሕር ተርጒምኩምለይ፣ ድሓለምኩዋ ቀደም ነገር ኣላ፣ እሳ ተተርጒምኩምለይ ጽቡቕ ጌርኩም ክህበኩም እየ ዕድል ኢላቶም ማለት እዩ። ነጊራቶም ሕልማ ፕሪሳይዝሊ ምስ ተርጎምላ በኸያ። ደሓር ሕራይ ኢላ ዕድል ሂባቶም ማለት እዩ። ቴንት ምስ ሃበቶም ኣብኣ ኮፍ ኢሎም ደድመጸ ሰብ ብሕልሚ ኢሎም እዮም እኳ ዘእትውዎ ዘለዉ። እቲ ሕልሚ ግን ካብ ጎይታ እዩ። ገሊኦም ፓስተራት ክኾኑ ዝግብኦምሲ ቢከዝ ስለ ዝርእዩ ዝነበሩ እቶም ብሰንኪ ሰብሲ ስለተሃረሙ እዚ ካብ ሰይጣን እዩ ስለ ዝበልዎም ኣመንቲ በቃ ድሕሪ ሕጂ ንሰይጣን ሂበ ኣለኹ ህይወተይ ኢሎም ናብ ሰይጣን ምግልጋል ዝኣተዉ ሰባት ከይተረፉ ረኺቦሞም ማለት እዩ። ኣብኡ ብሕልሚ ገይሮም እቲ ሕልሚ እናተርጎሙ ናብ ጎይታ እንዳመለስዎም ጎይታ እንዳቐበልዎም ኣብኡ እንዳጠመቑ ካልእ ኪንግደም ማለት እዩ ከም ብሓድሽ ክሰርሑ ጀሚሮም። 5 years ተኸታታሊ ምስ ገበሩ ከዓኒ ካብቶም ፐርማነንት እሞ ከዓኒ ኣዝዮም ፍትዋት ተባሂሎም ስለተሰምዩ በቃ እታ ናቶም ቴንት ናብ ቅድሚት ናብቶም ፐርማነንት ዝበሃሉ ኣብቲ ቅድሚት ሰብ ዝረኽበካ ኣብኡ ገይሮምሎም ማለት እዩ። ከምኣ እናገልገሉ ከምኣ እናገልገለ ሓሊፉ ማለት እዩ። ኢቨንቹሊ ሕጂ ሓደ ሓደ ግዜ ክትሪኦ ከለኻ ኣብቲ መንፈሳዊ ነገር ጎይታ ክጽውዓካ እንከሎ እውን እስኻ ኣብ ትደልዮ ጥራሕ ኣይኮነን ዝጽውዓካ። ንሱ ኣብ ዝመደበካ እቲ ኣባኻ ዘሎ ዓቕሚ ዘቐመጦ ከኣ ንሱ ስለ ዝፈልጦ ኣብኡ እዩ ዝተኽለካ። ሰባት ግን እንታይ ኢና ንርኢ? ሓንሳእ ነዚ ትርኢ፣ ሓንሳእ ነዚ ትርኢ። ከምኡ ሓንቲ ሓፍቲ ይዝከረኒ፣ ወንጌላዊት ጸዊዕዋ ጎይታ፣ ንሳ ኸኣ መምህር ክትከውን እያ ትደሊ ነይራ። She refused፣ ኣብያቶ ማለት እዩ። ንሳ ኸኣ ብንእስነታ ትፈልጥ ዝነበረት ሰብ እያ። ካብ ጓል 10 ዓመት ትፈልጥ ነይራ ንሳ። ንሕና we had no idea። በቃ ብዛዕባ ጻውዒት ገለ መለ ክንዘራረብ ከለና ንዓይ ከኣ እምበኣ ጸልያለይ ጻውዒተይ ክፈልጥ ኢላትና ማለት እዩ። ንፍዕቲ ብርትዕቲ ኣማኒት ከኣ እያ። ንጽልየላ ንሕና ከኣ ግን ኤቭሪ ደይ ኣይኮናን ንጽሊ ነይርና። ደሓር ሕጂ ኸ ኣነስ ኣይፈለጥኩ፣ ክሳዕ ሕጂ ኮንፊውዝድ እየ ዘለኹ፣ ወላ ሓንቲ ኣይፈለጥኩን ትብለና ማለት እዩ። 3 ዓመት ሓሊፉ። ደሓር ሓደ ምሸት ባይብል እናንበብኩ ከለኹ፣ ኣነ ለይቲ እየ ደንብብ፣ ናይት ኣውል ዝበሃል ሰብ ኣሎ ምሽ? ምሸት እየ ድነቅሕ ኣነ፣ ንግሆ ፈዚዘ ኣለኹ። ሕጂ ባይብል ንዓይ ኢለ እየ ደንብብ ነይረ። ኮፍ ኢለ እናንበብኩ ፍርቂ ለይቲ ጎይታ ኣዛረበኒ። ይብለኒ እዛ ሰብ እዚኣ። ደሓር ብዛዕባ የምጽኣለይ ጎይታ። ዋ፣ ሃው ካም 3 ዓመት ነዛ ሰብ እዚኣ እሞ ብርትዕቲ እሞ ድምፂ ኣምላኽ ትፈልጥ እያ ኸዓ፣ ከመይ ኢልካ ኢኻ ዘይትዛረባ ነዛ ሰብ እዚኣ? ጸውዒታ ዘይትነግረላ ምኽንያት እንታይ እዩ? ብጣዕሚ ምሻሎ ኮንፊውዝድ ኮይና ኣነ ንባዕለይ ነው። ከመይ ኢልካ ዘይትነግራ? ፕላስ ንዓኣ እንተ ዘይሰማዕካያስ ንዓናስ ኣይትሰምዓና እንዲኻ? 3 ዓመት፣ 3 ዓመት ክሓልፍ ብሎ ማለት እዩ ንጎይታ። ድሓር ብለንስ ትፈልጥ እያ፣ ኣነ ኮንኩን ኣብያ፣ ትፈልጥ እያ ጸውዒታ፣ ነቲ ዝጸዋዕክዋ ግን ክትቅበሎ ኣይደለየትን ይብለኒ ማለት እዩ። I was shocked። እንታይ ማለት እዩ ጎይታ ብዛዕባ እዚ እንታይ ትብል ኣለኻ ብሎ ማለት እዩ። ድሓር ብለኒ የርእየኒ፣ ብሰንኪ እዛ ሰብ እዚኣ እያ ምቕባል ኣብያቶ ዘላ ጸውዒታ ብለኒ። እታ ሰብ መምህር እያ፣ ንዓኣ ክትመስል እያ ትደሊ። ንዓኣ ክትመስል በቃ ምስ ረኣየቶ ኸዓ ኣብ ቤተ ክርስቲያን መምህር ኸብር እዩ፣ ሽም ኣለዎ፣ ድሕር ጸጋ ኣለዎ፣ ብፍላይ ተፈላጥነት ኣለዎ። ወንጌላዊ ኣብ ደገ እዩ ዘሎ፣ መን እዩ ክፈልጦ? እንተ የገልግል ኣሎ ድዩ፣ እንታይ እዩ ዝገብር ዘሎ፣ ፍረ ኣለዎ ድዩ? Nobody knows unless ካብቶም ዓበይቲ ተገለጹ ተደይወፂ ማለት እዩ። መስቀል ከኣ ኣላታ ትሪኣ ኣላ ማለት እዩ። ኩሉ እኳ መስቀል ኣለዎ እንዲ፣ ግን እቲ ናይ ወንጌላዊ ስራሕ ከባድ እያ፣ ብፍላይ ኣብ ኤርትራ። ንዓ ኣይደለየታን ነታ ዋጋ፣ ፕላስ ክትከብር ደልያ ማለት እዩ። ንሽማ ክተኽብሮ ስለ ደለየት ኣብያቶ። ኖ፣ ብፍጹም፣ መምህር ትህበኒ እንተኾይንካ መምህር እየ ድኾን ኢላ ኣብያቶስ። By that time ትምህር እያ ነይራ። By the way ክትምህር ክትምህር ከዓኒ ወላ ሓንቲ ፍረ ከዓ ደይብላ። Not only ፍረ፣ እቶም ዝመሃሩ ሲ they suffered because of her። በቃ ብጣዕሚ እጸልዎ። ከምዚኣ ክብልዋ ኣይክእሉን እዮም። ተሓርቕ ገለመለ ኣብ ዘይቦታኣ ከም ዘላ ስለ ትፈልጥ ማለት እዩ። ሕጂ መን ከም ዝሃባ እቲ ሓላፍነት ኣነ ንባዕለይ ብጣዕሚ እየ ዝግረም። ደሓር ይብሎ፣ ደሓር ጎይታ የርእየኒ፣ ለይትን መዓልትን ትጽሊ ኸዓ ይብሎ። ብኸመይሲ ከኽብረካ? እንታይ ተገበርኩ እየ ዘኽብረካ? ክትከብረለየ ድደሊ ኢላ እያ ትጽሊ ናባይ ኢሉኒ። ኣነ ግን ኣርእየያ እየ። እዚኣ እያ እታ መገዲ፣ ነዚኣ ስርሕያ፣ በዚኣ ክኸብረ ይብላ እየ። እሳስ ኣይትኸውን እያ ትብለኒ ምስ በለኒ I was shocked። ደሓር ጽሒፈላ፣ ጽሒፈላ፣ ጽባሕ ንግሆ ንራኸብ ኢና እንዳ ሻሂ፣ ግዜ ኣለኪ ድዩ ርኸብኒ ኢለ ጽሒፈላ። I forgot ሰዓት ክንደይ ምዃኑ። ሽዑ ሕልሚ ዲኺ ርኢኺ ብዛዕባ ኢላትኒ፣ ሰንቢዳ ማለት እዩ። ደሓር እዋ ግን ደሓን ጽባሕ ንዘራረብ ኢና ገለ ኢለያ። ደቂስና ንጽባሒቱ ጎይታ ብዛዕባኽስ ከምዚ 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 ኢሉኒ ኢለያ። ሓቂ ድዩ ኢለያ። በኸት። What happened ተበልኳስ ኣይደልዮን። ሕጂ ከማን ኣይሕስወልክን እየ፣ ኣይደልዮን። ፋይን፣ እንተ ደይደለኽዮስ ኣይደለኽዮን። ንምንታይ ንዓና ተትዕብና? ኣነ ምስ ጎይታ በኣስ ኣለኹ ስለኺ ከመይ ጌርኪ ንዓና ከምዚ ጌርኪ ትጥብርና ብላ ማለት እዩ። ኣይቅበሎን እየ ሕጂ ከማን ትብለኒ። Oh my God, listen፣ ካብ ሰባት እንድሕር ሞጎስ ትደሊ ኮይንኪ ሰባት ክዋግኡ ከለዉ ከዓ ክትሞት ኢኺ ማለት እዩ። እግዚኣብሔር ሰብ ይርኣይካ ኣይርኣይካ he sees it። በዓል ዓስቢ ከዓ ንሱ እዩ። እቲ ናብ እግዚኣብሔር ዝመጽእ መጻእተኛ ሲሉ እግዚኣብሔር ከም ዘሎ ነቶም ዝስዕብዎ ከዓ ዓስቢ ከም ዝህቦም እዚ ፍለጡ እዩ። እዚ ክፈልጥ ይግብኦ እዩ። እግዚኣብሔር እዩ እቲ ዓስቢ ዝህብ። ሰብ ወላ እንተዘይረኣዮ ኣብ ሕልፍኝ እንከለኻ ኣብ ጸልማት እንከለኻ ስለ እግዚኣብሔር ዝገበርካዮ ነገር እግዚኣብሔር ይርእዮ። ወላ ሰብ ሬኮግናይዝ ኣይግበሮ። The problem ኣብቲ ጻውዒታ ንገሊኡ ልዕል ነብሎ ንገሊኡ ትሕት ነብሎ ስለ ዝኾንና እቲ ገሊኡ ክብረት ዘለዎ ኮይኑ ይረኣዮ ሰብ ማለት እዩ። እዛ ሰብ እዚኣ መን ክልክላ ነይሩ ተይካ ባዕላ። ንነብሳ ከልኪላታ ትነብር ነይራ። ኣብ ዘይቦታኣ ኣትያ ኸዓ ተበላሹ ነይራ። ደሓር ኢለያ ካብ ከምዚ ዘለኽዮ just stop፣ ግደፊ፣ ኣይተገልግሊ፣ ግዜ ጌርኪ ንልብኺ ክሳብ ኣብ ኣምላኽ ዝእዘዝ ግዜ ውሰዲ። ተደይ ኮይኑ ምስ ኣምላኽ ተባኢስካሲ ዋ ናበይ ኢኻ ትኸይድ? ምስ ሰብ ተባኢስካስ እግዚኣብሔር ዓርቀካ። ምስ ኣምላኽ ተባኢስካስ ናበይ ተብል? You can't do this። ዝጸዋዓኪ ንሱ፣ ዝሃበካ ኣሳይመንት ንሱ። You want to honor him? Listen to him. If not፣ ኣነ ክሰምዓካ ኣይከኣልኩን። ውሽጠይ ይዋግኣኒ ኣሎ። እዚ ነገር እዚ ክብረት የብሉን። ይፈርሕ ኣለኹ። ከምዚ ከይከውን ይስንብድ ኣለኹ። ልበይ ምእዛዝ ኣብዩኒ ኣሎ። ክንብርከኽ እየ ግን ክሳዕ ዝእዘዝ እህበካ ኣለኹ ልበይ ኢልኪ ናብ መንፈስ ቅዱስ ይቕሬታ ክትሓትዮ ከማን ይግብኣኪ። ገለ ኢለያ ሽዑ I will pray for you፣ ግን ፕሊዝ ካብዚኣ ንደሓር ከይተገልግሊ፣ ወላ ሓንቲ ትርጉም የብሉን። ግደፍዮ ኢለ ገዲፋቶ ናብ ኣምላኽ ቀሪባ። ኣደሞ ድሕሪ ዓመት ተራኺብና ማለት እዩ። ድሕሪ ዓመት ክረኽባ ከለኹ በቃ ኣብታ ቦታኣ ተተኺላ ወንጌላዊት ኮይና። I cannot tell you ዘለዋ ሞጎስ ኣብ ዓለማውያን ኣነ ርእየ ኣይፈልጥን እየ ከምኡ ዓይነት ሞጎስ። ምሽ ውግእ ምሽ ሕስረት ክመጻ ጽን ኢሎም እዮም ዝሰምዕዋ፣ ብጣዕሚ እዮም ዘኽብርዋ። ተቐበል ተኢላቶም ዳሲ ተቐቢሎም ኣለዉ። ህይወቶም ባዕላ እያ ትከታተሎ። ኣሜዚንግ ሚኒስትሪ ዘለዋ ሰብ። Now like ትርእያ ኣለኺ ዶ ነብስኺ? This comes naturally to you። እቶም ሓደ ምህሮም ኢላ ዝጽዕረሎም ዝነበረት ተበሳጭዮም እዮም። እሳ ንባዕላ ትሓርቕ ነይራ፣ ብዙሕ ነገራት ማለት እዩ ይፈርሳ ነይሩ። This is ኣብዚኣ እያ ዘላ እታ ናትኪ ቦታ፣ ኣብዚኣ እያ እታ ልብኺ። ኩሉ ኣትክልቲ ኣብ ኩሉ ቦታ ኣይኮነን ዝበቁል ተዳሪኹሞ። ኣብ ዘይቦትኡ ተእቲኻዮ ዊዘር ገብር ይነቅጽ። ኣብ ቦትኡ ተተኺልካዮ ይለምዕ። ስለዚ ኣብ ቦታኻ ምትካል ንባዕሉ የልምዓካ ማለት እዩ። Plus comes easily፣ ሓጎስ ይህበካ። ዲስፓይት እቲ ወላ እቲ ዋጋ ዘኽፍለካ ካልእ ክኸውን ይኽእል እዩ፣ ግን ልብኻ ይዓርፍ። ንምንታይ? ንእግዚኣብሔር ትእዘዞ ስለ ዘለኻ ማለት እዩ። በዚ ነገር እዚ ዋይዝ ክትከውን ይደልየካ ጎይታ ማለት እዩ። ነቲ ዓሻ ሰብኣይን እዚ ጥበበኛ ሰብኣይን ክዛረበሎም ከሎ ኣብ ማቴዎስ 6 ድዩ? ነቲ ሓደ ኣብ ሑጻ ዝሰረተ፣ ነቲ ሓደ ኸዓ ኣብ ከውሒ ዝሰረተ ቤቱ ኢልዎ። ከመይ ጌርካ ኢኻ ቤትካ ኣብ ከውሕን ኣብ ሑጻን ከም ተሰረተ ትፈልጥ? ሰለስተ ነገራት ተዛሪቡሎ ጎይታ የሱስ ኣብኡ። እቲ ኢሉ ናባይ ዝመጽእ፣ ቃለይ ዝሰምዕ እሞ ዝገብሮ ኸዓ። እዚአን እየን። These are defined። ነዚ ይመስል ኢሉ ቤቱ ኣብ ከውሒ ዝሃነጸ ይመስል ኢሉ። እቲ ናባይ ዝመጽእ፣ ቃለይ ዝሰምዕ እሞ ዘይገብሮ ኸዓ ኣብ ሑጻ ዝሰረተ ይመስል ኢሉ። That's the only difference፣ ሰሚዕኻ ዘይምግባር እዩ። ቤተይ ኣብ ሑጻ ድያ ደላ ኣብ ከውሒ? That's the only way I know። ተፍቅረኒ እንተኾይንካ ትእዛዛተይ ሓሉ። It's as simple as that። Otherwise ኣፍቅረካ እየ፣ ኣፍቅረካ፣ ኣነ ኮን ኣምላኽ ኣፍቅሮ እየ ምባል ወላ ሓንቲ ትርጉም የብሉን። You love him, show me, right? ወላ ኣብ ሰባት እውን ከምኡ እዩ ምሽ? ኣነ እኮ ፈትወካ እየ ዝብለካ ግን ምሻል ዘይፈልጠካ ግዳይ ማለት ናትካ ጉዳያት ዘየገድሶ ሰብ ተደኣ ኮይኑ would you believe that? No። ዘፍቅረካ ሰብ እፈልጠካ፣ እንታይ ትፈቱ እንታይ ትጸልእ እፈልጠካ፣ right? ኣብ ክንዳኻ ከዓ ይሓልፈልካ። ኣብ ሰብሲ ኣብ ክንዲ ኣዕሩኽቱ ህይወቱ በጃ ክሓልፍ ከሎ ካብዚ ዓቢ ፍቕሪ የለን ኢልዎ። ጎይታ ንዓና ከምኡ ገይሩልና እዩ። ንሕና እንታይ ኢና ንገብር? ጀስት ነቲ ቃል ተኣዘዞ ብለካ። እቲ ናባይ ዝመጽእ ዝብሎ ናብ ጎይታ መጺና ኣለና፣ ጎይታ ተቐቢልና ኣለና። ቃለይ ዝሰምዕ ኢሉ ኤቭሪ ደይ ተንብቦ ዘለኻ ቃል ማለት እዩ። ትሰምዖ ዘለኻ ቃል፣ መንፈስ ቅዱስ ኣብ ልብኻ ዘምጽኦ ዘሎ፣ እዚ ግበሮ፣ እዚ ኣይትግበሮ፣ በዚ ኺድ፣ እዚ ኣይትኺድ፣ ነዚ ይቕረታ ሕተቶ፣ ኣፍካ ሓሉ ክብለካ ከሎ ብዙሕ ነገራት ወይት እዚ ቃል ኣምላኽ ከማን ኣይፈቕደለይን ኢልካ ጠጠው ከተብላ ከለኻ ንነብስኻ ብልሂ ሰብኣይ ይብለካ ማለት እዩ። ንምንታይ? ቤትካ ኣብቲ ከውሒ ትሃንጻ ኣለኻ ማለት እዩ። ኦልሬዲ ድመጸ እንተመጸ it cannot shake you። ኩሉ ሓልፍ ማለት እዩ። ስለዚ እዚ ብልብና ዓሪዱ ዘሎ ንኣምላኽ ኢልና እንገብሮ ነገር ንኣምላኽ ከዓ ዘይኮነ ነገራት ኣሎ። ጳውሎስ ንባዕሉ ምሽ ከምኡ ነይሩ። ብቕንኣት ነዲዱ ብቕንኣት ዝኣክስ ነታ ቤት ኣምላኽ ከሳድዳ ከሎ ትሪኦ። ምእንቲ ኣምላኽ ተባሂሉ እዩ እዚ ኩሉ ዝግበር ዘሎ። ኖ፣ ጎይታ ግን እንታይ ኢሎም? ንምንታይ ተሳድደኒ ኣለኻ ኢሎም። ንኣምላኽ ኢልካ እናገበርካስ ጎይታ ንምንታይ ክብለካ ከሎስ ኣይገርምን ዶ? And then he stopped. ኣብኣ ጠጠው ኣቢሉ ጾምን ጸሎትን ኣትዩ ሽዑ። So ኣነስ ኢሉ ኣብቲ ልዑል ስፍራ፣ ኣብቲ ልዑልን ቅዱስን ስፍራ ነብር ኣለኹ። ግናኸ ኣብቲ ቁጥቁጥ ልቢ ዘለዎ ብቓለይ ዝርዕድ ሰብ ኣብኡ ከዓ ነብር ኣለኹ ኢሉ። ብቓል እግዚኣብሔር ትርዕድ ሰብ ተደኣ ኮይንካ ዳሲ ክሳዕ ኩሉ መጺሆ ዝብለካ ኣይኮነን። ቃል ኣምላኽ እንድሕር እናንበብካ ተረዲእካ ኣብ ዘይቦታኻ ተለኻ ብኡ እንድሕር ኦ ማይ ጋድ ኣነ ኣብ ጽቡቕ ቦታ የለኹን ኢልካ እንድሕር ተነሲሕካ ቦታኻ እንድሕር ዳ ቀይርካ መገድኻ ተቐይርካ ብቓለይ ዝርዕድ እብለካ ማለት እዩ። ምሳኻ ይነብር። እናዓረየካ እናዓረየካ ብኣኻ ከዓ እናኸበረ ይነብር ማለት እዩ። እቲ ቃል ኣባኻ ህያው ይኸውን። ከምቲ ኣብ ኣፍ ኣምላኽ ከምኡ ከዓ ኣብቲ ህይወትካ ህያው እናኾነ ይኸይድ ማለት እዩ። ስለዚ መንፈሳዊ ክነሱ ንኣምላኽ ገብሮ ኣለኹ እናበልካ ግን what's your intention? ቃል እግዚኣብሔር ኣብ ሕልና ከይተረፈ ኣትዩ ይፈርድ ኢልዎ። ምሽ ሓደ ሓደ ግዜ ሲ ምሽ ብኣፎም ጽቡቕ ዝዛረቡኻ ሰባት ኣለዉ። But you see something else ብድሕሪኦም ኣይትፋለጥን ኢኻ እኮ ግን you see ንዑ ነቲ ቃላት ሓሊፍካስ you see their heart። ኣብ መጽሓፍ ቅዱስ ንላባን ክመጽእ ከሎ ያዕቆብ ምስ ሃደመ ምስ ደቁ እንታይ መጺኡ እንታይ ኢልዎ ኣሎ ላባን? ኣነስ ሎምስ ክዛረበካ ሓሲበ ነይረ ኢልዎ። ግን ኣምላኽ ኣቦታትካ ብለይቲ ሎም ለይቲ ተራእዩኒ ጽቡቕ ኮነ ሕማቕ ከይትዛረቦ ኢሉኒ ኢሉ። እቲ ሕማቕ ሲ ሕራይ ኣይዛረቦ፣ እቲ ጽቡቕ ከ? ኢቭን እቲ ጽቡቕ ዘረባ ገሊኡ ዘይጽቡቕ ብድሕሪኡ ኣካምፓን ዝገብሮ መንፈስ ኣለዎ። ጀስት ናይ ጥበራ መንፈስ። ቃል ኣምላኽ ክልተ ዝልቡ ጸላእ ክብሉ ክልተ ሚዛን ዘለዎ ኣብ እግዚኣብሔር ፍንፉን እዩ ይብሎ። ኣብ ልብኻ ካልእ ከሎ ኣብዚ ካልእ ክትዛረብ ከለኻ ነቲ ሰብ ዘይትፈትዎ ከለኻ ትፈትወካ እየ ክትብሎ ከለኻ ማለት እዩ። ኣብታ ፍትው ዝብሎ ማለት እዩ። So before it's too late ወቂዖምንስ ኣይተፈለጠንን ሃሪሞምንስ ኣይተረድኣንን ከይበልካ እንከለኻ እዩ መጽሓፍ ቅዱስ። ተመለስ፣ ንነብስኻስ ምለሳ ማለት እዩ። ሓደ ሓደ ግዜ ሰናይ ክዛረብ ኣለና። እቲ ልቢ እንድሕር ኣጥዒኻዮ እቲ ኣፍ ምልኣት እዩ ዝዛረብ። ኣብዚ እንታይ መሊእኻ ኣለኻ እሱ ጥራሕ እዩ ዝወፅእ። ግን ሰናይ ስለ ዝተዛረብካ ካብዚ ንላዕሊ ምዃኑ ዘለልዮ ሰብ ኣሎ። ከየለልዮ ክእል ከለልዮ ክእል ገሊኡ ከዓ ማለት እዩ። ባት ናይቲ ሰብ ኣይኮን ንርእሲኻ ትምግባ ማለት እዩ። ስለዚ ብኩሉ ነገርካ ከም ቃል ኣምላኽ ምዃን ዝመስሎ የለን። ንዑ ኢና ነገልግል። ንሓንቲ ነገር ከተገልግል ተጸዊዕካ ንዓ ቆይምካ ኣገልጊልካ ትሓልፍ። ኣይ ነዚኣ ጥራሕ ሰሪሕካ ሓሊፍካ ክብለካ ክእል ይኸውን ሰብ። Doesn't matter። ንእግዚኣብሔር እንድሕር ኣኽቢርዮ እሱ እሙን ባርያ እንተኢልኒ ዳሲ በበይኒ ጸውዒትና ምሽ በበይኒ መኽሊትና ገሊኡ ሓሙሽተ ገሊኡ ክልተ ገሊኡ ሓንቲ መኽሊት። እቲ በዓል ሓሙሽተ ከምቲ ሓንቲ መኽሊት ኣይኮነን ንጎዩ። ስለዚ ነናትካ ኣለካ ማለት እዩ። እቲ ጽቡቕ ነገሩ ከዓ እግዚኣብሔር ንኩሉ ሬኮግናይዝ ገብሮ። What he wants accountability። ነታ ድሃበካ ሽሪፍካያ ዶ? That's good enough for him። Doesn't matter ነዛ ዓለም ብምልእታ ዋላ ተደይበጻሕካያ ማለት እዩ። ስለዚ መንፈሳዊ ነገር ዝመስል ግን ካብ ኣምላኽ ከይተረፈ ዝኽልክለና ነገር ኣብ ልብና ተቐመጠ ጃያንት ኣሎ ማለት እዩ። ኣይ እዚስ ኣነስ ኣይገብሮን እየ፣ ኣነስ ከምዚ እየ ገለ ትብል ትነብር ማለት እዩ። ሓንቲ ሰበይቲ ኢላትንስ ንዘራረብ ጻዕዳ እያ ኣብ ዊኒፔግ እያ ዘላ ሕጂ። ኣብኡ ኣብ ገለ ናይ ጻዕዱ ቸርች የገልግል እውን ነይረ። ሕጂ ንዘራረብ እቶም ሊደርስ እቶም ዲያቆናት እዮም ናይታ ቤተ ክርስቲያን። ግን እታ ቤተ ክርስቲያን ዳርጋ እቲ ዝነኣሰስ ወዲ 60 ዓመት እዩ ሊተራሊ። ዓበይቲ እዮም ካብ ቀደም ዝነበረ እዩ ዳርጋ ናብ ሃይማኖት ተቐይሩ እዩ። እዛ ሰበይቲ እዚኣ ብራእይ ጎይታ ንዓኣን ንሰብኣያን ናብታ ቤተ ክርስቲያን ልኢኽዎም ማለት እዩ፣ ንኸገልግልዎም። ሕጂ ብዙሕ ውግእ ኣለዎም ከም ውግእ። ሕጂ ብዙሕ ነገራት ንዘራረብ ገለ ደሓር ትብለኒ ናይ ፓስተር ዕድልቲ መጺኡ ኣሎ። ሕጂ ሓንቲ ካብቶም ዲያቆናት እያ ኮይና ዘላ፣ ባይ ዛት ታይም ማለት እዩ። ካብቶም ሊደርስ ዝመጹ እያ ኮይና ዘላ። ሕጂ ክንመርጽ ስለ ዝኾንና ሲ፣ በቃ ኣነ ግን መንእሰያት ንኣሽቱ ፋሚሊ፣ ያንግ ፋሚሊ ዘለዎ ምእንቲ ተካእቲ ወለዶ ክመጹናስ ነዚኦም እየ ድደሊ ዘለኹ ትብለኒ ማለት እዩ። ደሓር እናተዛረበትኒ ዝኾነ ነገር ይርድኣኒ። ኣነ ሕጂ ይብላ፣ "ንምንታይ ንስኺ ዘይትኾኒ ከማኺ ገይሩ?" ኣነ ትብለኒ፣ ዋይና እቲ ቦታ እንድሕር ኣሎ፣ እንድሕር ፈልጡኹ ኮይኖም ኣብ ሊደርሽፕ ኦልሬዲ እንተ ደኣ ደይብኪ፣ ጓል ኢሎም እንድሕር ዘይቃወሙ ኮይኖም ሲ፣ "Why don't you do it?" ይብላ ማለት እዩ። ሕጂ ትብለኒ፣ "እዋ፣ ኣነ ደኣ እሞ፣ ኣነስ ኖ፣ ኖ" ትብለኒ። "ንምንታይ?" ይብላ ማለት ነው። ኣነስ ፓስተር ክመጽእ እሞ ነቲ ዝመጽእ ያንግ ፓስተር ሲ፣ ብድሕሪኡ ኮይነስ ኮች ክገብሮ እየ ድደሊ ትብለኒ ማለት እዩ። ንምንታይ ኮች ክትገብርዮ ትደሊ? ንሓደ ፉል ፓስተር ዲኺ ተምጽእ ደሊኺ? እወ። ፓስተር እንተኾይኑ ይሰምዓክን እዩ። You can't coach a pastor። እሱ በቲ እግዚኣብሔር ዝሃቦ ብልቡ ዘቐመጠሉ ምሳኹም ክዘራረብ፣ ተዘራሪብኩም ክትገብርዎ ትኽእሉ። ከመይ ጌርኪ ንዕኡ ወይ ንዓኣ ፓስተር ክትገብርያ ትኽእሊ ማለት እዩ ይብላ። ደሓር እናተዛረበትኒ፣ I sensed something፣ ተረዲእኒ። ንምንታይ እያ ትደሊ ዘላ ንሳ? ኣብታ ፓስተር እንተኾይና ከይትኸብዳ ፈሪሓ፣ ኣይቦታኣን፣ she knows it። ብድሕሪ እቲ ከመይ ዝበለ ፓስተር ያንግ ዝኾነ፣ ኦን ፋየር ዝኾነ ከነምጽእ ትብሎ ዘላ ሰብ እንድሕር ደኣ ንዕኡ ኮች ክገብሮ ሕራይ ኢላ እንድሕር ፈቒድላ ግን፣ እንድሕር ተፈቒድላ ግን እንታይ እያ እቲ ሓሳባ ንሳ? ብኡ ገይራ ክትከብር ማለት እዩ። እቲ ሰብ እቲ ስቴጅ ዝድይብ ዘሎ ንዕኡ ሪኡ፣ "ዋው፣ ከመይ ዝበለ ሰብ እዩ" ክብል። እሱ እቲ ፓስተር ከኣ ኣብኡ ኣብቲ ስቴጅ ኮይኑ ሽማ ክገልጻ፣ ከምዚ ዝበለት ኮች ኣላትኒ ንኽብለላ እዩ እቲ ቀንዲ ዕላማኣ ማለት እዩ። I was surprised. Why go to that length? Let it go. ግደፍያ። ኢንፋክት ኣነ ኢለ ኣብዛ ቸርች ካብዚ ንደሓር ከተስልጢ ብዙሕ ኣይርእይን እየ። I wish you leave it now. ብኽብረትኪ ከለኺ እንተ ትገድፍያ ይሕሸኪ እየ ዝብለኪ ኣነ እብላ ማለት እዩ። What I see is something else እብላ ማለት እዩ። ኖ፣ ክቃለስ ኣለኒ ኢላ ተቓሊሳ ክንደይ ሓልፍ ማለት እዩ። ደሓር በቃ ሃሪሞማ፣ ከም ዘይትትስእ ገይሮም ሃሪሞም በጣ ኣቢሎማ በቃ። ሶጊጎማ ከማን ካብቲ ቸርች። ደሓር ከምዚ ገይሮምኒ ኢላ ደው ኢላ ኣለይ ማለት እዩ። ተጋግየ ድየ ነይረ ምኻደይ ገለ መለ። No, don't go back there. ጎይታ እዩ ልኢኽኪ፣ ዋጋ ከኣ ከፊልኪ፣ እግዚኣብሔር ርእይዎ ኣሎ። ወዲእኺ ኣለኺ ኣሳይመንት። Move on. When it was time to move on, you couldn't move on. እሱ ከኣኒ ዘምጽኣልኪ፣ ዘኽፈለኪ ዋጋ ኣለዎ። ሕጂ በቃ ናብታ ዝነበረታ ቸርች ተመሊሳ፣ በቃ ኣነ ኣጆኻ ኣይብለክን እየ። ጀስት ካብቲ ሌሰን ተመሃሪ። That's it። እቲ ዝገበርክዮ ኣብኡ ዝኸፈልክዮ ዋጋ ግን ጎይታ ፈልጦ እዩ ይብላ ማለት። ሕጂ ሓደ ሓደ ሰባት I want to be behind the curtains፣ በቃ ኣነ እታ ስቴጅ ኣይደልን እየ፣ ዘይረአ ኣገልግሎት እየ ድደሊ፣ በቃ ዘይረአ ገለ መለ እዮም ዝብሉኻ። When you see in their heart, that's something else። ካልእ ነገር እዩ ዘሎ፣ ካልእ ነገር ኢኻ ተንብብ። That's a giant by itself። ክቃወም ይነብር ማለት እዩ ኮፍ ኢሉ። እንታይ ገዲስካ? እንድሕር ኣብዚኣ ኮይና ቦታኻ፣ be there። ብርሃን እንተለካስ ኢሉ ምሽ፣ እቲ ብርሃንኩምሲ ኩሉ ሰብ ምእንቲ ክሪኦስ ኣብ ላዕሊ ግበርዎ ኢልዎ። ኣብ ትሕቲ ከፈርሲ ኣይኮኑን ደንብርዎ። ኩሉ ሰብ ምእንቲ ክሪኦ ኣብ ላዕሊ እዩ። ብርሃን እንተለካ don't hide። ቃል ኣምላኽሲ እዩ ምሽ፣ እስኻ ግና ኢሉ ካብ ተቐበልካስ ንምንታይ ከ ትግበዝ? ከም ዘይተቐበልካ ኮይንካስ ንምንታይ ትግበዝ? ኣነ እንተ ተቐቢለ ተቐቢለ እየ ክብል ድኽእል። It's not mine። ተቐቢለ ኣለኹ። ሲምፕል። ሲምፕሊሲቲ ግን የለን። ኣብቲ ውሽጢ ኣትዩ ሰይጣን ሕጂ በዚ ኢታ በቲ ብስም የሱስ ውደቕ ክትብሎ ከለኻ በዚ ብስም የሱስ የፍርሰልካ ኣለኹ ገለ መለ፣ he knows it። ወላ ሓንቲ ክገብር ከም ዘይክእል ብኻልእ ፈልጥ። በታ ናህና ሰልፍ፣ በዚ ኣብ ልብና ነጊሱ ዘሎ ነገራት ግን ብኡ ልክዕ ከም ፓፔት ክጻወተልካ ይጅምር። ሙሉእ መዋእልካ ኮለል ኣብለካ ማለት እዩ። ስለዚ ኣብቲ መንፈሳዊ ኣገልግሎት እግዚኣብሄር ዳ ጸውዓኒ እምበር፣ that's where I should be. Doesn't matter መን እንታይ ይብለኒ ብዘየገድስ። ፍረ ኸኣ ትርእየሉ፣ right? ንስኻ ኸኣ ትሕጎስ ኢኻ። ወላ ዋጋ ዘኽፍለካ ከሎስ ትሕጎስ፣ ተሓጒስካ ትርእያ ማለት እዩ ነብስኻ። ካልእ ኣብቲ ናህና ጃያንት እንብሎም ነገራት ኣለዉ። ኣብ ሪሌሽንሺፕ፣ ብፍላይ ኣብ ናይ ኣማኒ ዝምድናታት፣ ማይ ጉድነስ፣ መዓት ኮንፍሊክታት ኢኻ ትርኢ። መን እዩ ዝኽልክለካ ዶ? ብዛዕባ ሰብ እዚስ፣ ንገሊኦም ሰባት ተንብቦም ምሽ? ኦ፣ I can see ኬሚስትሪስ ኣለዎም ኣብ መንጎኦም ኢልካ ትሓስብ። You know ከም ዝፋተዉ ትርኢ ኣለኻ። ዘይትውድኡ ክስቶ ከትብሎም ብፍጹም ኣይከውን ይብለካ ሽዑ። Why? What happened? ትብሎ፣ no፣ ኣይደልን እየ። ፍጹም። ኢሂ፣ why? ልብኻ ሂብካ ተዕልል ኣለኻ። You have a common ground. ኣመንቲ ኢኹም። ሕልፊ ኩሉ ሰብ every time ኣብ ተራኸብኩሞ ኣፍ ንኣፍ ተወሃሂብኩም ትዛረቡ ኣለኹም። And I can see ከም ትፋተዉ። ዶስ ኣይፈትዋን እየ? ያ፣ ግን ኖ፣ ኖ፣ ደሓን። ኣነ ዝሓስቦ ሰብሲ ካልእ እዩ። ዋይ፣ ኣለካ ድዩ ኮይኑ ካልእ ሰብ? ኖ፣ የብለይን፣ ግን እቲ ዝሓስቦ ስብለካ ማለት እዩ። እንታይ እዩ እቲ ዝሓስቦ? እስከ ለሚኖ። ደሓር ኢልና ሓደ ሰብ፣ ኣነ ደሓር፣ ደሓን ገለ ኢሉ ገዲፍና ኣብዩ። ደሓር ኣብቲ ዕላል ኣብ ካልእ ካልእ ግዜ እንታይ ምጽ-፣ ጓል ሃብታም እያ። ክትቀይሕ መዓት። ጓል ሃብታም እያ። ቀይሕ ክብል ኩሉ ግዜ በቃ እዚኣ እያ እታ መውጽኢት ኣፉ። ደሓር ኢለዮ፣ "Oh my goodness, now I know እንታይ ከልኪልካ ኣሎ" ኢለዮ። ዋይ፣ ንስኻ ጓል ሃብታም እሞ ኸዓ ቀያሕ ጓል ኢኻ ትደሊ ዘለኻ። ሰሓቕ ሞይቱ ሽዑ። እዚ ዕርዲ ኮይኑካ ኣሎ። This is a giant in your life. መርዓ በረኸት እዩ። ንኸይትወርሶ ግን ነቲ ቅድሜኻ ዘሎ ንኸይትሪኦ ባዕልኻ ዘእተኻዮ ስታንዳርድ ኣሎ። እስኻ ሃብታም ትደሊ ሰብ ባዕልኻ ሰሪሕካ ትኣቱ ሰብ። እሞ ገዛ ምሉእ እዩ ዘሎ። ኣብዚ ከምዚ ዓዲ ከማን ኣይኮነን ዝቕመጥ ኣብ ኤርትራ። ናቱ ገዛ ኣለዎ። ብምሉእ ሙሉእ ኣቑሑት ዘለዎ። And ከዓኒ ፕራይቨት እዩ ዝሰርሕ። ተቖጺሩ ከማን ኣይሰርሕን። He has everything. You have everything. ንምንታይ ኢኻ ሃብታም ሰበይቲ ትደሊ ዘለኻ? ጓል ሃብታማት ደድለየካ ምኽንያት እንታይ እዩ? እንታይ እያ ክትምልኣልካ ኢለዮ ሽዑ። ደሓር በቲ ናይ ቀደም ዝሓስቦ ዝነበረ፣ እሱ ኸዓ ጸሊም ስለ ዝኾነ ቀያሕ ይደሊ ማለት እዩ። ከምዚኣ ክትገብር ኩላ ህይወትካ ክትሓልፍ እያ ገለ ኢለ። እዚ ሰብ እዚ I cannot tell፣ amazing teacher፣ ኣገልጋሊ። ክዛረብ እንከሎ ሲ፣ ክምህር እንከሎ፣ you will forget the time ከመይ ፍላይ ይገብር ኣሎ። For real ናይ መምህር ጸጋ ዘለዎ ሰብ እዩ። ብጣዕሚ፣ how is it that you miss ንልብኻ ክተንብቦ ዘይትኽእል? ክትዛረብ ከለኻ መንፈስ ቅዱስ ኣብቶም ዝሰምዑ ዘለዉ እናወረደ። Oh my God፣ ንልብና፣ ልቢ ሕሱምን ጎራሕን እዩ። መን ከየስተውዕል? እዚ ተሓቢኡ ኮፍ ኢሉ። እታ ዝደልያ ዘሎ ሰብ exactly ከምኡ እሳ ኸዓ። ንሱ ኸ ኢለያ ማለት እዩ ንዓኣ ኸዓ። እሳ ኸዓ ከምኡ ጸላም እያ እሳ ኸዓ። ክትዛረብ ክትዛረብ እሳ ኸዓ ኢንጅነር እየ ደሊ ትብለካ። ኢንጅነር ክኸውን ኣለዎ፣ ኣብ US ክቕመጥ ኣለዎ። Nowhere on earth፣ US ክኸውን ኣለዎ፣ ቀይሕ ከኣ ክኸውን ኣለዎ። That's it። ክልቲኦም ከይተራኸቡ፣ ክልቲኦም ኮለል ክብሉ፣ ክልቲኦም ጠፊኦም በቃ። ክልቲኦም። እዛ ሰብ እዚኣ ኸዓ ንባዕላ ምህርቲ ከማን እያ። Oh my goodness። ኣብ ሪሌሽንሽፕ እንተ ባዕልኻ ዘእትኻዮ፣ እንተ ፋሚሊኻ ዝጽበይዎ እሞ ካባኻ፣ እስኻ ምሁር እንዲኻ፣ ንስኻ ከምዚ እንዲኻ፣ ንሕና ካባኻ ከምዚ ኢና ንጽበ እናበሉ እንድሕሪ ኣዕብዮምኻ፣ እዚ ተቐሚጡ ካብቲ ናትካ በረኸት ይዓጽወካ። ይዓጽወካ። Clearly ፍቕሪ እናረኣኻ ከለኻ ኣብ መንጎኦም they can't decide። Why እንተይኮን ናብ በረኸቶም ክኣትዉ ኣይክእሉን እዮም እዞም ሰባት እዚኣቶም። It's a giant sitting in their heart. They can't፣ በቃ ነዚኣ ከልግስዋ ኣይከኣሉን። እንፓስ ገሊኦም ከኣ ናብ ከምኡ ናብቲ ዝደልይዎ ስታንዳርድ ኣትዮምሲ ብድሕሪኡ በቃ ንኹሉ ሰብ ዋው ከመይ ዝበለ መርዓ ተመርዕዩ ኣቢሎም፣ ንፋሚሊኦም ኣሜዚንግ ተባሂሉሎም ገለ። Everyday life is a struggle። ምስ ዘይደልይዎ ሰብ ስለ ዝተመርዓዉ። እዋ፣ እዚ ኣለዋ፣ እዚ ኣለዋ፣ እወ፣ እፈልጥ እየ፣ ግን ልቦም ምስ ካልእ ኸውን ማለት እዩ፣ ይላገብ። It's shocking። ነዚኢታት ነገራት ከነስተውዕሎ፣ ነዚኢታት ክንስዕሮ የድልየና ማለት እዩ። ኤቭሪደይ ላይፍ ጎይታ እንተ ብኣገልግሎት እንተ ኣብቲ በረኸታት ናትካ ክህበካ እንከሎ ልብኻ ጎይታ ልበይ ስርሓዮ ክትብሎ ኣለካ። ኣዘርዋይስ ናትና ስታንዳርድ ናትና መዐቀኒታት ኢዝ ፌክ፣ ፍሩስ እዩ በቃ። ዘይናትካ ከማን ትሕዝ ኢኻ። ዘይናትካ ሒዝካዮ ትዓቢ እሞ በቃ ከመይ ገይረ ካብዛ መንገዲ እዚኣስ ከልግስ? ፋሚሊ ኸ እንታይ ክብሉኒ? ናይ ፋሚሊ ኸ እንተ ገዲፍካ ኸ ምሽ ጎይታ ክትመጽእ ከለኻስ ብብዙሕ ነገራት ገዲፍካ ኢኻ ትመጽእ፣ ራይት? ግን እቲ ዝገደፍካዮ ሓው እንድሕር ገዲፍካ ሓው ክረክብ እዩ ይብለካ። ኣቦ ኣደ እንድሕር ገዲፍካ ኣቦ ኣደ ክረክብ ይብለካ። You have a family in here። ሰማያዊ ፋሚሊ ኣለካ ማለት እዩ። እቲ ንጎይታ ኢልካ ትገድፎ ብዙሕ ነገራት ይምልኣልካ። ገሊኡ ግን ፎር ሪል እየ ዝብለኩም፣ ንዓኻ ከማን ኣይጠቕመካን እዩ። ንዓኻ ከማን ኣይጠቕመካ። ትዋግኦ ትነብር ማለት እዩ። ብስም የሱስ ገለ ክትብል ትነብር። ኖ፣ ኣብ ልብኻ ዘሎ ጣኦት ንዕኡ ዲል ዊዝ ኢት። ሶ ከመይ ጌርና ኢና ምስዚ ነገር እዚ ዲል እንገብር ተደኣ ኢልና፣ ሓደ እግዚኣብሄር እውን ኣይኮነን ዝፍትነካ። ፎር ሪል ምሽ እግዚኣብሄር ኣይኮነን እስከ እዚ ስለ ተቐሚጡ ዘሎ ኣብ ልቡስ ክፍትኖ እየ ገለ ዝዓይነቱ ኣየምፀአልካን እዩ። እግዚኣብሄር ንሓደ እኳ ኣይፍትንን እዩ። ብእኩይ ከዓ እሱ ብእኩይ ኣይፍተንን እዩ፣ ንሓደ ከዓ ኣይፍትንን እዩ ይብሎ። ነፍሲ ወከፍ ሰብ ግን ብገዛእ ትምኒቱ ተሳሒቡ እዩ ዝፍተን ይብሎ። ኣባኻ እንድሕር ኣሎ ኮይኑ ኢቨንቹሊ ግን you will find it። ተሳሒብካ ኣብኣ ኢኻ ትመፅእ። ኣብታ ትደልያ ዘለኻ ኣብኣ ምስ መፃኻ ከዓ ሽዑ ትውስን። ረኺበ ኢልካ ትሓስብ ማለት እዩ ሽዑ። This is what I wanted። All the while ንሱ እዩ ዘብርሰካ ነገር። ስለዚ ልብኻ ክትከፍተሉ የድልየካ ማለት እዩ። ነዚኣቶም ነዞም ኣብ ልብኻ ዘሎ ጎይታ ዲል ዊዝ ሚ ትብሎ ማለት እዩ። ንኣብ ውሽጠይ ግን እስምዓኒ ኣሎ ገለ ብለካ ገሊኡ ሰብ ኖ ብኩሉ ነገር እዚ ነገር እዚ ኣጸቢቕካ ፈሊጥካ ኣለኻ ፍቓድ ኣምላኽ ምዃኑ ገለ መለ ዋይ እንታይ ኮይንካ ደይትውስን ትብሎ? They can't። ንምንታይ? ኣብዚ ተቐመጠ ሓያል ኣሎ፣ ዝሕይሎም ኣሎ። ልቢ ከምዚ ገይሩ ክጠውየካ ክእል፣ ኣብ ዘይጎደናኻ ከእትወካ ክእል። ኣብ ልብኻ ዝኣተወ ነገር ከተውፅኦ ብጣዕሚ ከቢድ። That's why ንእግዚኣብሔር ብፍቓድካ ትስኻ ትርእየለይ ክርኢ ርድኣኒ ክትብሎ ኣለካ ንመንፈስ ቅዱስ ማለት እዩ። ስበሮ ዘይናተይ ዘበለ ኩሉ ኣልግሶ ክትብሎ ኣለካ ማለት እዩ። ሓንቲ ሓፍቲ ይዝከረኒ ንሓደ ሰብ ኢላቶ፣ "እስኻ ጎይታ ንዓይ ዝሃበኒ ንስኻ ኢኻ" ኢላቶ። ረኺባቶ። ኢልዋ ሰንቢዱ። ክልቲኦም ኣገልገልቲ እዮም። "ኣይ ኖ" ኢላቶ። "ኣብ ልብኻ ንሕጂ ካልእ ሰብ ኣላ። እታ ትደልያ ዘለኻ ሰብ ግን ክሳዕ ሪጀክት ትገብረካ ክትጽበ ኢኻ" ኢላቶ። "ኣነ ኸዓ ክጽበየካ እየ፣ እሳ ክሳብ ሪጀክት ትገብረካ" ኢላቶ። ብድሕሪኡ ሪጀክት ምስ ገበረካ ቀስ ኢልካ ምስ ተሃሰኻ ገለመለ ቀስ ኢልካ ሂል ምስ ገበርካ you will understand ፍቓድ ኣምላኽ ንዓኻ ኣነ ምዃነይ ክትፈልጥ ኢኻ ኢላቶ ከይዳ። ነቢይት እያ፣ ኣፈልጣ እየ እታ ሓፍቲ። I was shocked። በቃ ሰንቢዱ በለ ንዕኡ ነጊራቶ እያ። ክስቶ ትበሃል ኣብ ልብኻ ኣላ ኢላቶ። ኣይናትካን እያ ብለካ ኣሎ ጎይታ ኢላቶ ከይዳ ማለት እዩ። ኣነ ግን ኣይልምነካን እየ ኢላቶ ከይዳ ማለት እዩ። ልክዕ ከምታ ዝበለቶ ከዓ ተጸቢ። She rejected። ትኸይድ ነይራ ምስኡ እታ ሓፍቲ ተስፋ ሂባቶ። Finally she rejected him። ተሰቢሩ ገለ መለታ because እቲ ናቱ ስታንዳርድ ንሳ እያ። ኩሉ ሰብ ዝደልያ ንሳ እያ ዘላ እዩ ድሓስብ ዘሎ ንሱ። ካብቲ ኩሉ ሰብ ዘድንቓ ሰብሲ ንዓኣ ኣነ እሱ ረኺብዋ ንክበሃል እዩ እቲ ናቱ ሓሳብ ዘሎ። ልቢ ብጣዕሚ እዩ ዝጥብረካ። So እሳ መሰልገሰት ብዙሕ ነገር ሓሊፉ ገለ መለ ብዘይሓሰቦ ጎደና ተመሊሱ ናብኣ ተራኺቦም ማለት እዩ። ሽዑ ነፃ ስለ ዝኾነ ካብኣ ብዙሕ ነገር ስለ ዝሓለፈ ከዓ ንዓኣ እቲ ናታ ቢዩቲ ክርእዮ ጀሚሩ ማለት እዩ። እዚኣስ ናተይ እያ ክትከውን፣ እዚኣ እያ ናተይ ኢሉ ሽዑ ማለት እዩ። ካብ ልቡ ወሲኑ and he saw it። ወሲኖም ተመርዕዮም። That was it። ከመይ ዝበለ ሓዳር ኣለዎም ሕጂ። ቆልዑት ወሊዶም ገለ። ኣብ ሪሌሽንሽፕ ንባዕሉ ብጣዕሚ እዩ ልብኻ ዝጥብረካ። ብፍላይ መንእሰይ ኮንካ ቅድሚ መርዓ እንተሎ ካልእ እስኻ ትሓስብ ኣለኹ፣ ኣነ ምስ እግዚኣብሔር እንደ ዶ ፍቓድካ ኢለዮ እንደ እናበልካ፣ ኖ ወይ። ንገሊኦምስ ናይ ልቢ መጥባሕቲ ይግበረሎም። ገለ ሰባት ናይ ልቢ መጥባሕቲ ክግበረሎም ኣነ ርእየ ኣለኹ። ገለ ነገር ክሳዕ ኢመርጀንሲ ኣብፅሒዎምስ ዳሲ ካሎስ ዝብሎ ካሎ ይገብር እቲ ልብኻ ማለት እዩ። ዘይጠቕመካ ኣብ ዘይትፈርየሉ ትሕዞ ማለት እዩ። ኖ፣ ኣነ ከምዚ እየ፣ ከምዚ ዝበለ ክምርዓዊ። ንገሊኻ መንፈሳዊ እዩ ዝበልጥ። ኖ፣ what's yours is yours። ልቢ ሰብሲ ክሕጎስ ከሎ ኢሉ ኣብቲ ሓጎሱ ዋላ ሓደ ይሕወሶን እዩ። At the end of the day፣ እታ everyday life ክትነብራ እንከለኻ፣ እዚ ኩሉ ሰብ ወላ ሆ ዝብለካ ነበረ፣ እቲ ናትካ ሰብ ተደኣ ረኺብካዮ፣ ኣብኡ ትሕጎሶ everyday life ብጣዕሚ ኣሜዚንግ። ኩሉ ሰብ ከኣ ከም ብሓድሽ መገዱ ቀይሩ፣ ኣፉ ቀይሩ መጸካ ማለት እዩ። ኦ ማይ ጋድ፣ ለካ ነዝስ ዝብለካ ክእል። ዋው፣ እዚ ከም ናይ እዚኦም እየ ዝደሊ ክብል ሽዑ ክእል እዩ ማለት እዩ። ሰብ ኩሉ ግዜ ሰብ እዩ። ሓሳቡ ይቀያየር። ንስኻ ግን ኣብ ልብኻ እንታይ እዩ ዘሎ? እንታይ እዩ ተቐሚጡ ዘሎ? እዞም ጃያንትስ እዚኣቶም ብስውር ኣብ ህይወትና ዝሰርሑ። ጎይታ ይክልክለካ፣ መናፍስቲ ኣይክልክሉኻ። መን ይኽልክለካ? ሰልፍ፣ ናትካ ፕራይድ ይኽልክለካ ማለት እዩ። That's it። ስለዚ ነቲ ኣብ ውሽጢ ዘሎ እንድሕር ደኣ ነዚኦም ክንዋግኦም ክኢልና፣ ነዚ ሓያል እዚ ብቓል ኣምላኽ እናንበብካ፣ ጎይታ ልበይ ፈትሾ ክትብሎ የድልየካ። ነዚ እንዳገበርካ እንድሕር ደኣ you throw that out፣ ብለሲንግ ናትካ ኣብ ቅድሚ ዓይንኻ እዩ ዝጸንሓካ። ናይ ኣጋር ብጣዕሚ እዩ ዝገርመኒ። ክትበኪ እንከላ መልኣኽ እግዚኣብሔር ምስ ወረደ ኢልዋ፣ የዒንታ ከፈተላ እዩ ድብል ደኣ እምበር፣ ማይ ዒላ ገበረስ ኣይኮነን ዝብል። የዒንታ ከፈተላ። ወዳ ክመውት ኢሉስ፣ ሞቱ ንኸይትርእስ ተጨኒቓስ ርሒቓ ትበኪ ነይራ ንሳ ማለት እዩ። እቲ ማይ ከ all the while it was there። ከይረኣየካ ክእል እዩ፣ ትሽፈን ማለት እዩ። መጺ ሽዑ የዒንትኻ እዩ ድኸፍቶ። የዒንትኻ ምስ ከፈቶ፣ "It's here" ትብል ማለት እዩ። "This is mine" ትብል ማለት እዩ። ናይ ሓደ ሰብ ምስክርነት ክነግረኩም እየ እሞ ብኣኣ ክንውድእ ኢና። ሓደ ኣገልጋሊ ባዕሉ ብዛዕባ ነብሱ ዝመስከሮ እዩ። ኣጸቢቕና ንፋለጥ ኢና ሕጂ ኢሉ ብጣዕሚ ንፉዕ ብርቱዕ ወንጌላዊ እዩ። ኣነ ዝምርዓዋ ሰብሲ፣ በቃ ዩኒቨርሲቲ ዝወደአት ክትከውን ኣለዋ። በቃ ጥራሕ ንሳ ዩኒቨርሲቲ ትወድእ እምበር ኢንግሊሽ ኣንቢባ፣ እሱ ኢንግሊሽ የብሉን ክእለት። ሕጂ ከንብብ ኣይክእልን እዩ ብዙሕ። ሕጂ እቲ ናይ ትግርኛ ዘበለ መጽሓፍቲ ወዲእዎ እዩ። እቲ ኢንግሊሽ ግን ዋላ ሓንቲ ክርድኦ ስለ ዘይክእል ኢሉ፣ በቃ ኢንግሊሽ ኣንቢባ ኣነ ኣብ ገዛ ክጸንሓ እየ። ኣቑሑት ገዛ ድዩ፣ ናይ ገዛ ጉዳይ ድዩ፣ ጉዳይ ቆልዑት ድዩ፣ ምግቢ ድዩ፣ ኩሉ ባዕለይ እየ፣ ኩሉ ወዲኤዮ ክጸንሓ እየ። ኮታ ንሳስ ኮፍ ኢላስ እተን ኢንግሊሽ ተንብበን መጽሓፍትስ እሰንስ ኮፍ ኢላ በቃ ትምሃረኒ፣ ፍታ እግራ ኮይነ ክመሃር እየ። በጃኻ ከምዚ ዓይነት ሰብ ሃበኒ ኢሉ ልምኖ ነይሩ ንጎይታ ማለት እዩ። ዩኒቨርሲቲ ዝወደአ። ደሓር ክጽሊ ክጽሊ ከሎ ጎይታ ኢልዎ ቃል ኣምላኽ መጺኡ ኢልዎ። ናይ በዓል ዮሃንስን ጴጥሮስን ማለት እዩ። ንሳቶም ከኣ ዘይተማህሩ ጭዋታት ምዃኖም ምስ ረኣይዎምስ ምስ የሱስ ከም ዝነበሩ ኣለለይዎም ዝብል ቃል መጺዎ። "Oh my God" ኢሉ ኣይተማህረትን፣ በቃ she just 12th grade ወዲኣ እያ ማለት እዩ። That's it ገለ ኢሉ፣ ኣይ፣ ከምዛ ከማያ ክንደየናይ ኢንግሊሽ ከይነንብብ ኢሉ በቃ ወዲኡ ማለት እዩ። Eventually ሓንቲ ሓፍቲ ረኺቡ፣ amazing person ገለመለ ተመርዒ ወዲኡስ ኣብ ግዜ ሕጽኖት ሰብ ምስ መጸ ክበጽሖም ብዛዕባ ህይወታ ክትምስክር ከላስ ይሰምዓ ኣሎ። He had no idea። እዛ ሰብ እዚኣስ 12th grade ኣይኮነትን፣ መሃይም ከማን እያ። መሃይምነትስ ኣየጥፈአትን እዛ ሰብ እዚኣ። He doesn't know። ኣብ ድኳን ክትሰርሕ እዩ ዝፈልጣ። በቃ ብጣዕሚ ብርትዕቲ ኣማኒት ከኣ እያ። And he was shocked። ትዛረብ ከላስ፣ ጓል ከረን እያ። ኣብ ከረን፣ I don't know ብዛዕባ ፋሚሊ፣ ናታ ፋሚሊ ሂስትሪ። I think ፋሚሊኣ እንተ ኣብ ዓዲ ድዮም እንተ ሞይቶም ድዮም something፣ መቸም ናብ ከረንሲ መጺኣ፣ ኣብኡስ እንዳ ሰብ እያ ትሰርሕ ነይራ። ደሓር ጎይታ ምስ ተቐበለት፣ እታ ሰንበት እታ ናይ ድሕነት ንክትመሃር እኳ፣ በቃ ኣስቤዛ ከምጽእ ኢላ ሞሊቓ ገለመለ እንዳተማህረት እያ ትምለስ ማለት እዩ ገዛ። እታ ናይ ድሕነት ተማሂራ ትምለስ ነናይ ሰዓት ማለት እዩ። ሕጂ እቲ ዝምህሮም ዝነበረ ይብሎም መጽሓፍ ቅዱስ ካብዚ ክሳዕ ኣብዚ ኣንብቡ ይብሎም ማለት እዩ። ኔክስት ታይም እሱ ክንዘራረብ ኢና ብሎም። ሺ ሃዝ ኖ፣ ተሓተታ እሳ ጥራሕ ደይትምልስ፣ ተሓተታ እሳ ጥራሕ ደይትምልስ። እንታይ ኢኺ ኮይንኪ ደይተንብቢ ኢልዋ። የብለይን መጽሓፍ ቅዱስ ኢላቶ። እሞ ብኻ ከምኡ ኢልክኒ ኢሉ ሂብዋ ማለት እዩ። ሒዛቶ ከይዳ ዋላ ሓንቲ ይበለቶን ማለት እዩ። ደሓር ኤቭሪ ደይ ገገምጺላ ለይቲ ማለት እዩ። ስደት ከኣ ስለ ዘለዋ ለይቲ ተንብብ፣ ትግንጽሎ ምሽ? ስቕ ኢላ ትርእዮ በቃ ነቲ ጽሑፍ ማለት እዩ። ከተንብቦ ኣይትኽእልን እያ፣ መሃይማ ኣየጥፈአትን እዛ ሰብ እዚኣ። ትርእዮ፣ ትበኪ፣ ትጽሊ፣ ጎይታ በጃኻ እባ ቃልካ ከንብብሲ የዒንተይ ክፈተለይ ኢላ ትጽሊ። ናቲንግ ሃፐንድ፣ ከምኣ ኢላ ትመላለስ ነይራ ማለት እዩ። ኢቨንቹሊ ሓደ መዓልቲ ብምሉኡ መንፈስ ቅዱስ ኢምፕሪንት ገይሩላ ማለት እዩ። ኦል ኦፍ አ ሳደን ከተንብቦ ጀሚራ ማለት እዩ። ኦል ኦፍ አ ሳደን ሕጂ ተንብብ ትጽሕፍ እያ ማለት እዩ። ሕጂ ንጎይታ ኢንግሊሽ ከኣ መሃረኒ እብሎ ኣለኹ ትብለካ። ሕጂ ኣነ ዕድል ስለ ዘይነበረኒ፣ ከቢድ ስለ ዝነበረ ህይወተይ ኣይተመሃርኩን ኢላቶ። ኣብ ሕጽኖት ክትምስክር ከላ ሰሚዕዋ ማለት እዩ። ፎር ሪል ዘይተማህረት ጭዋ ምዃናስ ሽዑ ሰሚዕዎ ምስክርነታ ማለት እዩ። And he was shocked። ከይገርመኩም እዛ ሰብ እዚኣ ግን እንድዒ ክልቲኦምስ ቬሪ ኮምፕሊመንታሪ፣ እንታይ እሞ ክብለኩም እየ፣ ከምዚ ሙሉእ ብሙሉእ ደፊኒትሊ እዚኦም ብሓደ ክኸዱ ዝኽእሉ ሰባት እዮም ኢኻ ትብሎ። ፓወርፉል ፒፕል፣ ብጣዕሚ እዮም ዝረዳድኡ። ኣሜዚንግ ሲምፕል ላይፍ እዩ ዘለዎም። They are just amazing። ኣብ ክልቲኦም ዘሎ ጸጋ ኣንብሊቨብል። እቲ ኣብኦም ዘሎ ዩኒቲ ክትሪኦ ከለኻ፣ ኣይ ዶንት ኖው፣ እንድዒ ናይ ሓቂ ኣብ ሕብረትሲ ሓይሊ ከም ዘሎ ኢኻ ትርኢ። ብፍላይ ከምኡ ኣብ ሰብኣይን ሰበይትን ክትርኢ ከለኻ ምሽ ኣሎ ትምስጠካ። She's so powerful። በቃ ዝኾነ ነገር ኣይዓግታን እዩ። እዚ ኸኣ ኣብ ኤፍራይም ከማን ዘሎ ኢላትና ኢንግሊሽ ከምዚ ሰሚዕና ኢልናያስ ያ ማለት ኢንግሊሽ መሃረኒ እብሎ ኣለኹ ሕጂ። ናይ ጎይታ ጀሚረ መሃሩኒ ኢለዮም ኢንግሊሽ ሲ በርቲዕኒ፣ ናይ ጎይታ ይሓይሽ ኢላ። ሕጂ ጀስት ተዋሃበኒ እብሎ ኣለኹ ኢላ ማለት እዩ። ነዚ ሰብ እዚ ሲ ኣብታ ህይወቱ ምስ ረኣኻዮ ሽዑ በቃ እንታይ ይደሊ ኾ? እቲ ዩኒቨርሲቲ፣ እቲ ሃይ ስኩል፣ እቲ ምሁር ይትረፎ። ከመይ ዝበለት ጎይታ ባዕሉ ዝመሃራ ሰብ ኣምጺኣቶ ኣላ ማለት እዩ። ኣብ ህይወቶም ሕጉሳት ኮይኖም ይነብሩ በቃ። So life is really simple። ግን ኣብ ልብና ተቐሚጦም ዘለዉ ጣኦታት ምስ ኣውጻእናዮም ጥራሕ እዩ ዝሰርሕ። ነህምያ ኣብታ መወዳእታ ቻፕተር ክንሪኦም ከለና ንሓደ ካህን መን እዩ ሽሙ? What was his name? ነቲ ካህን ኣብኡ ካህን ኢሎም ሸይሞሞ ዝኸዱስ፣ ንሱስ ዘመደይ ኢሉስ ንጦብያስ ኣብ ውሽጢ እቲ ቤት ኣምላኽ ክፍሊ ሂብዎ ጸኒሑ ኢልዎ። ንዕኡ ኣብ ውሽጢ ቤት ኣምላኽ ክፍሊ ብምሃቡስ ዝገበሮ እኩይ ረኣኹ እሞ ጓሃኹ ኢሉ። ኢቨንቹሊ ኸኣ ንሱ ኸኣ ሽዑ እንታይ ገይሩ? ኣነ ኸኣ ኢሉ ንኹሉ እቲ ኣቑሑት ናይ ጦብያ ናብ ደገ ኣውጻኽዎ ኢሉ። ደርብይዎ ኢሉ፣ ደርብዩ ከም ብሓድሽ ከምቲ ስርዓት ምቕዳስ ቀድስዎ ኢልዎም ቀዲስዎ። ጦብያ ዓሞናዊ እዩ። ቃል ኣምላኽ ኣብ ብሉይ ኪዳን ኢልዎምስ ዓሞናውያንስ ሓደ ካብቶም ንዘለኣለም ኣብ ቤተይ ከይኣትዉ፣ ኣብ ክህነት ንኸይኣትዉ ዝኸልከሎም ህዝቢ እዮም። እቲ ካህን ኮይኑ ተሸመ ግን ኣብ ውሽጢ ቤት ኣምላኽ ኣእትይዎ፣ ኣብቲ ኣጸድ ኣምላኽሲ ነቲ ዓሞናዊ የእትይዎ። እሞ እዚ ጦብያ እዚ ኸኣሲ ክንደይ ግዜ ስሒቕዎም ኣሎ፣ ነቲ ዎልስ ናይ ጀሩሳሌም ክህነጽ እንከሎ። ክንደይ ግዜ ኣሽካዕሊሉሎም ኣሎ፣ ክንደይ ግዜ ኣፈራሪሕዎም ኣሎ። ጽቡቕ ናይ እግዚኣብሄር ዘይደልስ ኣብ ቤት ኣምላኽ፣ ኣብ ውሽጢ ቤት ኣምላኽ ክፍሊ ተዋሂብዎ ኣትዩ ማለት እዩ። ኣብ ልብና ንሕና ቤት መቕደስ ህያው ኣምላኽ ኢና ምሽ? ኣብኡ ተቐሚጡ ዘሎ ናህና ሰናይ ዘይደሊ ነገር ኣሎ። ይዋግኣካ ሰናይ ብዝመስል ኣምሲሉ። ዘመደይ እንድዩ፣ ገለይ እንድዩ ኢልካ ቦታ ትኸፍት እሞ ዳሲ ኣብኣ ምስ ተቐመጠ ሓይልኻ በልዖ። እሱ እንከሎ ክትባርኾ ኣይትኽእልን ኢኻ። ክወጽእ ክኽእል ኣለዎ። ንኹሉ ኣቑሑቱ ግሒጡ ውጺእዎ ማለት እዩ። ከም ብሓድሽ ሽዑ ቀዲሶሞ። ነቶም ሌዋውያን ከኣ ኩላቶም እዩ ዝግብኦም ስለ ዘይረኸቡስ ሃዲሞም እዩ። ካብቲ ኣገልግሎት ናይ ክህነት ሃዲሞም ናብ ፋርሚንግ፣ ናብቲ ሕርሽኦም ኣትዮም። ኣብኣ ኮፍ ኢሉ ነጊሱ ዘሎ መን እዩ? ጦብያ። ንኹሎም ከባርሮም እዩ። ነቶም ከገልግሉ ዝግብኦም ማለት እዩ። ስለዚ ኢቨንቹሊ ንሱ ነህምያ ነዚ ኣውፂኡ ኣፅርይዎ ማለት እዩ። ስለዚ ኣብ ልብና ዘለዉ ጣዖታት ቅድም ክንወፁ ይግብኦም። ቅድሚ ክባረኽ ኢልካ ትፅሊ እንተለኻ ኣባኻ ሒዝካ ዓንቂፍካ ዘሎ ነገር ክትሪኦ ክትክእል ኣለካ። ኩሉ ይከኣል እዩ፣ ኩሉ ቀሊል እዩ። ኩሉ እቲ ውዲት ኣጋንንት ብስም የሱስ ምስ በልካዮ ኢሚድየትሊ ይፈርስ እዩ። ናይ ልቢ ነገር it's not easy። ንምንታይ? ባዕልኻ ኢኻ ክተውፅኦ ዘለካ። ባዕልኻ እዚ ኣይጠቕመንን ኢልካ ተልግሶ ክትክእል ኣለካ። ከምኡ ንክትገብር ግን መንፈስ ቅዱስ ብርሃን ክህበካ ኣለዎ ማለት እዩ። ስለዚ እቲ ናትካ ዝኾነ ሰብ ክመፅእ ክትሪኦ ከለኻ ይርድኣካ ከሎ ግን ኖ ወለደይ ከታኽብል፣ ኖ እዚ ናተይ ፕራይድ ከንታኽብል፣ ኣነ ከምዚ እንደ ካብ ከምዚ መፅእ፣ ኖ ከምዚ እንደ ዝፅበ ነይረ፣ ኖ ብጎይታ ዘሎ ንሱ ሓድሽ ፍጥረት እዩ። ስለዚ ሓድሽ ብሓድሽ እተሓደሰ ልቢ ክትመፅእ እንከለኻ ግን እቲ ናትካ በረኸት ይመፅእ ማለት እዩ። ጎይታ ከዓ ብለስ ገብሮ። ንዑ መሰውፃኻዮ ጥራሕ እቲ ምፅራይ ምቕዳስ ይመፅእ። ብለሲንግ ከዓ ነታ ብዘሎ ስጋኻ ይመፅእ ማለት እዩ። ስለዚ ነዞም ጣዖታት እዚኣቶም ሎሚ ከነለልዮም ምእንቲ እግዚኣብሔር መንፈስ ቅዱስ የዒንትና ይኽፈት። ቢካዝ ንሳቶም እንተ ደኣ ወፂኦም ዝሕዘና ወላ ሓደ የለን። ሰይጣን ኣይኮነን ሒዙና ዘሎ። But he knows ኣብቲ ልብና ተቐሚጡ ዘሎ ንዕኡ ነርቸር እናገበረ ካብ በረኸትና ይዓፅወና ማለት እዩ። ንሕና ከዓ ክነውፅኦ ካብ ስሩ መንቂስና ክንድርብዮ ይግብኣና። ስለዚ እቲ ናይ ጎይታ ናይ ጎይታ እዩ፣ ናይ ጎይታ ዘይኮነ ግን ካብ ስሩ ይመንቆስ። ኣሜን ዶ? ተባረኹ። እግዚኣብሔር ባረኹ። እዚኣ ነይራ መልእኽተይ ሎሚ። እግዚኣብሔር ስሙ ይባረክ። ካብ ደለናይ ሓፍትና እግዚኣብሔር ክነመስግኖ ኢና። ሃሌሉያ። ከምዚ ክንመሃሮ ዝፀናሕና ዕርድታት ዝኾነ ኣብ ህይወትና ኣብ ልብና ዝቐመጥናዮ ናብ እግዚኣብሔር ነቕርቦ። በቃ ንዓኻ ዘይጠቅም ሓሳባት ደምፃኽዎ ድዩ ጎይታ? ነቲ ናተይ በረኸት ንከይወርስ ድሓስክዎ ኣብ ልበይ በዚ ምሸት እዚ ኣፍርሶ ጎይታ ንበሎ። በቃ ነምፃዮ ናብ ጎይታ። እዝን እዝን ኣሎ ኣብ ልበይ ጎይታ፣ ንስኻ ርድኣኒ፣ ንተኣመን። በቃ በረኸትና ንኸይወርስ ዝሓዘና ነገር ተሎ ኣብ ልብና ሕጂ ነምፃዮ። ሃሌሉያ። ሃሌሉያ። ህዝቢ እስራኤል ሲ ኮፍ ኢሎም ከለዉ ናብቲ ክወርስዎ እግዚኣብሔር ዝፀውዖም መሬት ንኸይወርሱ ኮፍ ኢሎም ከለዉ እያሱ እንታይ ኢልዎም? ስጋ መዓስ ኢኹም ነታ እግዚኣብሔር ውረስዋ ዝበለኩም መሬት ንኸይትወርሱ ሸለል ትብሉ ኢልዎም። በቃ ናይ ሸለልትነት ዘበን ሕጂ የብቅዕ። ክንወርስ ኢና ደለና ድኸብደና ነገር እንዳኣለና በቃ ዕርድታት ዝኾነ ነገር ኣብ ልብና እንዳኣለና ብሽም የሱስ ብቃሉ እንዳተኣመንና በረኸትና ክንወርስ ኢና። ሃሌሉያ። ንስኻትኩም ወረስቲ ተባሂልና ኢና። ንስኻትኩም ብርሃን ተባሂልና ኢና። እዚ እዩ ቃሉ። ክንወርስ ኢና፣ በቃ ክንወርስ ኢና ንበሎ። ክንወርስ ኢና እቲ ዘዳለወልና በረኸት። ጃያንትስ ኮይኑ ብህይወትና ዝዓፅወና ዘሎ ኣብ ልብና ዝሓዝናዮ ነገር እግዚኣብሔር ክድግፈና ክንኣልዮ ብፍልጠት ኣምላኽ በቃ ብጥበብ። ሃሌሉያ። ንፅሊ ኣለና። መንፈስ ቅዱስ ንስኻ ኣዒንቲ ልቦናና ከተብርህ በቃ ከምቲ ናይ ኣእጋር በቃ የዒንታ ከፊትካ ነቲ ማይ ክትሪኦ ዝገበርካያ የዒንትና ክፈቶ። ካባኻ ናትካ በረኸት ከይንቕበል በቃ ናትካ ሓሳባት ንኸይንቐድም ኣብ ህይወትና ዝዓግት ዘሎ ነገር ኣለሊና ከንኣልዮ መንፈስ ቅዱስ ንስኻ ክትረድኣና ንፅሊ ኣለና። ይኣልየ ኣለኹ በቃ እዝን እዝን ኣለኒ ዝኸብደኒ ነገር፣ እዝን እዝን ኣለኒ በቃ ሓሳብ ኣምላኽ ንኸየቐድም ሓሳበይ ዝሓዝክዎ ነገር ኣሎ ብልበይ ንብሎ ተለና ነውርዶ ሕጂ። ቀዳምነት ግን ሓሳብ ኣምላኽ በቃ ኣነ ዝሓስበልኩም ሓሳብ ይፈልጦ እየ። መፈጸምታን ተስፋን ክህበኩም ሓሳብ ደሓን እምበር ሓሳብ ክፉእሲ ኣይኮነን ኢልና እዩ ጎይታ። ናቱ ሓሳብ ሓሳብ ደሓን እዩ። ናቱ ሓሳብ ሓሳብ ጽቡቕ እዩ። በቃ ሓሳባቱ ነቐድም። ጽዋዓና እንታይ እዩ ብጎይታ በቃ ናተይ ድሌት ዘይኮነ ናትካ ድሌት ይፈጸም ኣብ ህይወተይ። ኣነ ዝደልዮም ነገራት ዘይኮነስ ናትካ ሓሳባት ይፈጸም ኣብ ህይወተይ ንበሎ ንጎይታ። ክሰምዓካ እየ ንበሎ ንጎይታ። ክእዘዘካ እየ። I will be obedient ንዓኻ እግዚኣብሔር ኣቦ። ንዓኻ ክእዘዝ እየ ንበሎ ንጎይታ። ዋላ ዋጋ የኽፍለና ከምዚ ክንመሃሮ ዝጸናሕና ኣብቲ ሓሳብ ኣምላኽ ኣብኡ በቃ ሓጎስ ኣሎ። ሃሌሉያ። ኣብኡ በቃ ፍጹም ሓጎስ ኣሎ። No matter what እንታይ የኽፍለካ ኣብቲ ናቱ ነገር ኣብቲ ናት እግዚኣብሔር ምኽሪ ክትመላለስ ከለኻ ደስታ ኣለዎ በቃ። ሃሌሉያ። ቅዱስ ኣምላኽ፣ ኣምላኽ ነመስግነካ ኣለና ስለቲ ቃልካ እግዚኣብሔር ኣቦ ንነፍሲ ወከፍና ከምቲ ዘድልየና ክትበጽሓና ስለ ዝጸናሕካ ክትዛረበና ስለ ዝጸናሕካ ነመስግነካ ኣለና እግዚኣብሔር ኣቦ። ስምካ ይባረኽ እግዚኣብሔር ኣቦ። ሃሌሉያ። ክንሰግረሉ ዘለና ቃልካ እግዚኣብሔር ኣቦ ስለ ዝሃብካና ነመስግነካ ኣለና። ንሓፍትና እውን ንባርኽ ኣለና እግዚኣብሔር ኣቦ። ተኣዚዛ እግዚኣብሔር ኣቦ ክትምህረና ስለ ዝጸንሐት እግዚኣብሔር ኣቦ ቃልካ ክትህበና ስለ ዝጸንሐት እግዚኣብሔር ኣቦ ነመስግነካ ኣለና እግዚኣብሔር ኣቦ። ኣብ ህይወታ በረኸት ክኸውን እግዚኣብሔር ኣቦ፣ ኣብ ህይወታ ሓድሽ ምግላጽ ክግበር እግዚኣብሔር ኣቦ። ሃሌሉያ። ንጽሊ ኣለና እግዚኣብሔር ኣቦ። ኣብዚ ዘይተረኽቡ የሕዋትና እግዚኣብሔር ኣቦ ንጽሊ ኣለና። ብመንፈስካ እግዚኣብሔር ኣቦ ካብዚ ንሕና ዝተመቓልናዮ ትምህርቲ እግዚኣብሔር ኣቦ መንፈስ ቅዱስ ዝመሃርካና እግዚኣብሔር ኣቦ በበቲ ዘድልዮም ኣብ ደደለዎ እግዚኣብሔር ኣቦ ንስኻ ክትበጽሖም ንጽሊ ኣለና። ሃሌሉያ። እዚ ትገብር እሙን ኣምላኽና ኢኻ እግዚኣብሔር ኣቦ። ሰሙንና ንስኻ ክትባርኽ እግዚኣብሔር ኣቦ። ኣብ ስራሕና፣ ኣብ ትምህርትና፣ ኣብ ኩሉ ህይወትና እግዚኣብሔር ኣቦ ንስኻ በሊጽካ ክትረአ እግዚኣብሔር ኣቦ። ከምቲ ብርሃን ዓለም ኢኹም ዝበልካና እግዚኣብሔር ኣቦ ብርሃንና ክደምቕ እግዚኣብሔር ኣቦ ንስኻ ክትረድኣና እግዚኣብሔር ኣቦ። ሰሙንና ንዓኻ የሕሊፍና ንህበካ ኣለና ቅዱስ ኣምላኽ። እግዚኣብሔር ኣቦ ኣዋጣጣና ከምቲ ተኣታትዋና ስለ ዘይገበርካዮ ስለ ኩሉ ነገር ነመስግነካ ኣለና እግዚኣብሔር ኣቦ። ብስም ተፍቅሮ ወድኻ የሱስ ክርስቶስ ኣሜን። ብሰላም እተው።